ሓጢኣትና ምእንቲ ክሓድገልና ተዘከርና። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። መእተዊ ጸሎተ ሃይማኖት ሓብትና ህይወት። እሺ ኣቦና፣ ከመይ ኣምሲኹም ኩልኹም? Thank you። እግዚኣብሔር ይመስገን፣ ሰላም መጻእኹም። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድኃኔ ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉ ነኽብሮን። ኦ ጌታ መሓረና፣ ኦ ጌታ መሓረና፣ ኦ ጌታ ባርኸና። ኣሜን። ቃለ ህይወት የስምዓልና። ኣሜን። ናይ ሃይማኖት ጸሎት ዶክተር ጽጋብ። ይጥዕመኩም ተኾይኑ። ኣነ ኢኹም። ሕራይ መምህር ሳራ። ዶክተር ጽጋብ ትሰምዑና ኣለኹም? መምህር ሳራ ቀጽላ። ሕራይ። ኩሉ ብዝሃዘ ሰማይን ምድርን ዝረአይን ዘይረአይን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድህነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሃመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መህወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተናገረ እዩ። ኣብ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንህድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ህደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ሶን፣ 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ ቅዱስ ሓብትና ትምኒት። እሺ። ቅዱስ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ ኣበሳነ። በከመ ምሕረትከ ኣምላክነ አኮ በከመ ኣበሳነ። በከመ ምሕረትከ ኣምላክነ አኮ በከመ ኣበሳነ። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰላም ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልና። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለመ ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ብሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ እቶም ኣነ ዝቐደማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ሓዘንን ስቅያትን ርድኣልና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና። ተጸለየ ጸሎት፣ ዝተማህለለ ምህለላ፣ ተነበበ ንባባት ኣብ ቅድሚ እግዚኣብሔር ዓሪጉ መዓት ዘቑርር፣ ምሕረት ዘውርድ፣ በረኸት ዘብዝሕ ይግበረልና። ኣሜን። ዝኸበርኩም ህዝበ እግዚኣብሔር፣ ቅዱስን ህያውን ዘለኣለማውን እግዚኣብሔር ኣምላኽና ክሳብ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን እትህቦ ናይ ሰሉስ ጸሎተ ሰርክን ከምኡ እውን ምስጢራትን ኣእማድን ስነ ምግባርን ቅድስቲ ቤተ ክርስቲያን ኣብ ዘዘለኹሞ ኾንኩም ግዜኹምን ስራሕኩምን ብምውሃድ ብጥብኣትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና 11.15.51 ብዛዕባ እቲ ሳዕቤናት ዘይምፍራሕ ቃል እግዚኣብሔር ኣብ ዝብል ኣርእስትና መንፈሳውያን መራሕቲ ኢልና እቶም መንፈሳውያን መራሕቲ ነብሶም ንቓል እግዚኣብሔር ብመንፈስ እግዚኣብሔር እንተዘየግዚኦም ካብቲ ሕጊ እግዚኣብሔር ተደኣ ወፂኦም ኣብቲ ቤተ ክርስቲያን ወይ ኣብቲ ሕብረተሰብ ከቢድ ሳዕቤን ንኣምላኽ ምፍራህ ጥራይ ዘይኮነ ከቢድ ሳዕቤን ከም ዘጋጥም ኢና ርኢና። ቀዳማይ እቲ ሳዕቤን ከዓ ስእነት ቃል እግዚኣብሔር። እቲ ቃል እግዚኣብሔር እቶም ክነግርዎ ዝግባእ ብቕንዕና ከመሓላልፍዎ ዝግባእ ሰባት እግዚኣብሔር ዝመረጾም እንተዘየመሓላሊፎሞ እቲ ህዝቢ ብስእነት ቃል እግዚኣብሔር ከም ዝጉዳእ ኢና ርኢና። ካልኣይ ስእነት ኣርኣያ ብግብሪ ዝመርሖ ብግብሪ ዘርእዮ እንድሕር ዘይረኺቡ እቲ ህዝቢ ነቲ እቶም መራሕቲ ዝዛረብዎ ወይ ዝምህርዎ ዘይኮነስ ነቲ መራሕቲ ዝገብርዎን ዝነብርዎን ስለ ዝርኢ፣ ኣርኣያ ዝገብሮ ኣርኣያ ገይሩ ዝስዕቦ መሪሕነት ይደሊ ኢሉ። 5.2 ዝረኣናዮ መራሕቲ ሃገር ብዙሓት ነገስታት ዓለም ኣብ ብሉይ ኪዳን ኮነ ብሓዲስ ኪዳን ከም ንሪኦ ነቲ ህዝቢ ኣብ ክንዲ ብቕንዕና ፍትሒ ከይጎድል ድኻ ከይብደል ብቕንዕና ዝመርሕዎ ንእግዚኣብሔር ደዘይ ክሒድኩም ኣብ ጣዖት ደዘይ ኣምሊኽኩም ንዓናን ደዘይ ኣምሊኽኩም ክብሉ እቶም ደቂ ኣምላኽ ከዓ ንሕና፣ ንኣምላኽ ከነገልግል ንኣምላኽ ክንሰግድ እምበር ንጣዖታት ወይ ንነገስታት ከነምልኽ ኣይተፈጠርናን እናበሉ ብትብዓት ድሕሪ ደም ክርስቶስ እቶም ኩሎም ሰማዕታት ንብሎም ነዚ ክብሉ ብሰማዕትነት ዝሓለፉ። እዚ ኩሉ ዝመጽእ እቶም መራሕቲ ሃገር ከም ፍቓድ እግዚኣብሔር ምስ ዘይመላለሱ ኢልና ብድሕሪኡ ዝረኣናዮ 11.16 ግደ ቤተ ክርስቲያን ኣብ ምዕዛዝ ፍርሓት እግዚኣብሔር። ቤተ ክርስቲያን ፍርሓት ኣምላኽ ኣብ ኣገልገልቲ ይኹን ኣብ ተገልገልቲ ኣብ ዓበይቲ ይኹን ኣብ ንኣሽቱ ፍርሓት እግዚኣብሔር ክዓዝዝ ግደ ቤተ ክርስቲያን እንታይ እዩ? ስለዚ 11.16.1 ቃላዊ ትምህርቲ እዩ። ቤተ ክርስቲያን ንቓል እግዚኣብሔር ብቓል ከምቲ ዘለዎ እግዚኣብሔር ከምዚ በለ እግዚኣብሔር ከምዚ ተዛረበ ኢላ ነቲ ቃል እግዚኣብሔር ከምተ ዘለዎ ናብ ደቃ፣ ናብቶም ዝኣምኑ ነቶም ብድሕሪ ሕጂ ክኣምኑ ዘለውን ዘይኮነ ጥራይ ዘይኮነ ነቶም ብድሕሪ ሕጂ ዝኣምኑ እውን ከተመሓላልፍ። እቲ ካልኣይ፣ ሀ ኢሉ ጸሎት ኢሉ ብዚኣ በፂሕና ነርና። ከም ፍቓድ እግዚኣብሔር ካብዚኣ ክንቅጽላ ኢና። እዚ ቁሩብ መእተዊ ጥቕስ ዘበልክዎ ኣብ ዝሓለፈ ግዜ ዘይነበርና እንታይ ከም ዝነበረ መዘኻኸሪ ንክኾነና እሞ ብሩኽ ንባብ ይግበረልና። ሀ ጸሎት እቲ ዕዮ ናይ ኣምላኽ ስለ ዝኾነ ብዘይ ናቱ ረድኤት ዋላ ሓንቲ ክንገብር ዋላ ሓንቲ ክትገብር ኣይከኣልን እዩ። ዮሃንስ 15 ቁጽሪ 3፣ ካልኣይ ቆሮንቶስ ምዕራፍ 3 ቁጽሪ 4 ክሳብ 5። ስለዚ ንዋና ናይቲ ዕዮን ናይቲ መጓሰን ዝኾነ ኣምላኽ ብጸሎት ምልማን ቀዳማይ ስጉምቲ ክኸውን ይግባእ። እግዚኣብሔር ምስጢር ቃሉ ክገልጸልካ፣ ብፍላይ ከዓ ነቲ መጓሰኻ ዘድልዮ እዋናዊ ትምህርቲ ክገልጸልካ ክትጽሊ ይግባእ። ግብረ ሃዋርያት 4:30። ከምቲ ሃዋርያት ዝገብርዎ ዝነበሩ እቶም ኣገልገልቶም ህዝቢ ንዓኻን ንዓቶምን ዝኸውን ህያው ቃል ክገልጸልካ ክጽልዩልካ ምምሕፃን ናይ ትሕትናውን ልዑል መንፈሳዊ ብስለትን ምልክትን እዩ። ኤፌሶን 6:19 ክሳብ 20፣ ቆላስይስ ምዕራፍ 4 ቁጽሪ 3ን 4ን፣ ሮሜ 15:30 ክሳብ 32። ልቢ ናይቲ ህዝቢ ነቲ ቃል እግዚኣብሔር ንኽቕበሎን ንኽርድኦን ልቢ ልድያን ሃዋርያቱን ዝኸፈተ ጎይታ ክኸፍተሎም ምጽላይ ግድን እዩ። ሉቃስ 24:45፣ ግብረ ሃዋርያት 16:14፣ ቀዳማይ ዜና መዋዕል 19:18፣ ከምኡ እውን ብዙሕ መረዳእታ ጥቕሲ ኣለዎ። ኣብ ክንዲ ኣምላኽ ደው ኢልካ ክትምህር ስለ ዝኾንካ፣ እግዚኣብሔር ብኹለንትናኻ ንዕኡ እትውክል ብቑዕ ክገብረካ ምጽላይ ይግባእ። ለ ትምህርቲ ምድላው። ቅድሚ ናብ ትምህርቲ ምድላውና፣ እተን ጸሎት ኣብ ትብል ኣርእስቲ ምናልባት ድሕር ኢልና ዝኣተና እንተሊና፣ ወይ እውን ከየስተባሃልናሉ ከይንሓልፍ ምእንቲ፣ ሰለስተ ቀንዲ ነጥቢ ቀሚጡ ኣሎ። እግዚኣብሔር ምስጢሩ ክገልጸልካ፣ ብፍላይ ከኣ ነቲ መጓሰኻ ዘድልዮ እዋናዊ ትምህርቲ ክገልጸልካ ክትጽሊ ይግባእ ኢሉ። እቲ ቃል እግዚኣብሔር ዝምህር ሰብ፣ እቲ ቃል እግዚኣብሔር ዝሰብኽ ሰብ፣ ህዝቢ ኣብ ምንታይ ኩነታት ከም ዘለዉ፣ ጸገሞም እንታይ ከም ዝኾነ፣ መፍትሒኡ እንታይ ከም ዝኾነ ኣነው ይኹን ንሳቶም ስለ ዘይፈልጥዎ፣ ነዚ ክንፈልጦ ምስጢርካ ግለጸልና ኢሉ እቲ ሰባኺ ስለ ገዛእ ርእሱ ቅድሚ ትምህርቲ፣ ቅድሚ ስብከት፣ ስለ ስብከቱ፣ ስለ ትምህርቱ ክጽሊ ይግባእ እዩ ዝብል ዘሎ ማለት እዩ። እታ ካልኣይቲ፣ ከምቲ ሃዋርያት ዝገብርዎ ዝነበሩ፣ እቶም ኣገልገልቶም ህዝቢ ንዓኻ ንዓኣቶምን ዝኸውን ቃል ህያው ክገልጸልካ ክጽልዩልካ ምምሕጻን፣ ናይ ትሕትና ልዑል መንፈሳዊ ብስለትን ምልክት እዩ ኢሉ። ስለዚ ነቶም ህዝቢ ኸኣ ከምቲ ሃዋርያ ጳውሎስ፣ "ኣነ ስለ ወንጌል ዝተመቋሕኩ ናይ ክርስቶስ ኣምባሳደር እየ እሞ፣ ነቲ ቃል ኣምላኽ ከምቲ ዝድለ ምእንቲ ክገልጾ፣ ከምቲ ዝድለ ምእንቲ ክምህሮ ጸልዩለይ" እንዳበለ ነቶም ምእመናት ይምሕጸኖም ነይሩ። ስለዚ ሓለፍቲ ከቢድ ጾር ስለ ዘለዎም እዩ ሎሚ ቅድስቲ ቤተ ክርስቲያን ስለ ጳጳሳት፣ ስለ ሊቀ ጳጳሳት፣ ስለ ኣገልገልቲ ቤተ ክርስቲያን፣ ጸጉ ሰላም ሊቃውንተ ቤተ ክርስቲያን እናበለት ትጽልዮ። ስለዚ እቶም ኣገልገልቲ፣ እቶም ሰበኽቲ ነቶም ህዝቢ ክጽልዩሎም፣ ከዘኻኽርዎም ከም ዝግባእ እዩ። ሳልሳይ፣ ልቢ ናይቲ ህዝቢ ነቲ ቃል ኣምላኽ ንኽቕበሎን ንኽርድኦን ልቢ ልድያን ሃዋርያቱን ዝኸፈተ ጎይታ ክኸፍተሎም ምጽላይ እዩ። ስለቶም መጓሰኻ ነጊርናኩም ኣይሰማዕኹምን፣ ነጊርናኩም ኣየጽናዕኹምን፣ ነጊርናኩም ኣይተመለስኩምን ዘይኮነስ፣ ነቲ ዝወሃብ ቃል ኣብ ልቦም ንኽሓድር፣ ኣዒንቲ ልቦናኦም ንኽኸፍተሎም፣ እቶም ጓሶት ስለ እቲ ጉስነት፣ ስለ እቲ ህዝቢ ክጽልዩ ከም ዝግባእ። ሰለስተ እየን። መጀመርያ ስለ ርእስና፣ ካልኣይ ነቶም ህዝቢ ስለ እቲ ኣገልግሎት ክጽልዩልና ንኸነዘኻኽሮም፣ ሳልሳይ ከኣ እቶም ህዝቢ ቃል እግዚኣብሔር ንኽቕበልዎ፣ ንኽርድእዎ ኣብነት ገይሩ ምጽእዎ ኣሎ። ከምቲ ሃዋርያት ክሰብኩ ከለዉ ሊድያ ናብቲ ቃል ከተድህብ ዝደገፋን፣ ሃዋርያት ነቲ ቃል ክመሃሩ ከለዉ ከኣ ልባ ከፊቱ ንኽትርድኦን ንኽትውስንን ዝረድኣ ማለት እዩ። ኣብ ክንዲ ኣምላኽ ደው ኢልካ ክትምህር ከለኻ ስለ ዝኾንካ፣ እግዚኣብሔር ብኹለንትናኻ ንዑ እትውክል ብቑዕ ክገብረካ ምጽላይ ይግባእ እዩ። ስለዚ ብዛዕባ ገዛእ ርእስና ንጽሊ፣ ብዛዕባ እቶም ኣገልገልቲ፣ ብዛዕባ እቶም ተገልገልቲ ምእመናን ንኣገልገልቲ ክጽልዩሎም ከም ዘለዎም፣ እንደገና እቶም ኣገልገልቲ ልቢ ናይቲ ምእመን ክኽፈት እሞ እቲ ቃል ክፈሪ ምእንቲ፣ ክነብሩሉ ምእንቲ፣ ኣብ መወዳእታ ኸኣ ኣምላኽ ነቲ ኣገልግሎት ብቑዓት ንክገብረና ኩሉ ግዜ ብዛዕባኡ ክንጽሊ ከም ዝግባኣና። ስለዚ ብታ ጸሎት ትብል ኣርእስትና ሀ ትብል ዘላ፣ እዘን ዓበይቲ ነገራት፣ ኣርባዕተ ዓበይቲ ነገራት ሒዘና ኣለዋ እሞ፣ ጽሙቕ ኣቢልና ብኣእምሮና ከነቐምጦ እግዚኣብሔር ይደግፈና። ኣሜን። ለ ትምህርቲ ምድላው። መምህር ናብቲ ዝምህረሉ ክፍሊ ከይተዳለወ ክመጽእ ስለ ዘይግብኦ፣ ናብቲ እትምህረሉ መድረኽን መጓሰን ብቑዕ ምድላዋት ጌርካ ክትመጽእ ይግባእ። በዚ ምድላው እዚ ካህን እዝራ ዓቢ ኣብነትና እዩ። ስለዚ ቃል እግዚኣብሔር ሰማያዊ ቃል ከተመሓላልፍ ነቶም ኣብቶም ህዝቢ በጺሑ ንበረኸት ክኸውን እንተኾይኑ፣ ስለዚ ኣገልግሎት እዚ፣ ምኽንያቱ ንእዝራ ጠቒስዎ ዘሎ ኣርታሕሻስታ ንጉስ ክጽሕፈሉ ከሎ ናብ ካህን እዝራ ክኢላ ጸሓፊ ሕጊ ኣምላኽ ሰማይ ኢሉ ሓደ ንኣምላኽ ዘይፈርህ ዘይፈልጥ ሰብ እዩ። ናይ ፋርስን ሜዶንን ንጉስ ናብ ካህን እዝራ ክኢላ ጸሓፊ ሕጊ ኣምላኽ ሰማይ ኢሉ ጽሒፉሉ። እቲ ተዋሂቡ ዘሎ ብዛዕባ እዝራ ምስክርነት፣ ካህን እዝራ ሕጊ እግዚኣብሔር ንምምርማርን ንምፍላጥን ንምትግባርን ርእሱ ዘወፈየ ናይ ኣምላኽ ሰብ ነበረ እዩ። ካብዚ ዝዓቢ ሽም፣ ካብዚ ዝዓቢ ዝኽሪ የለን። እግዚኣብሔር ይርዳእና። ኣሜን። ዋላ ክንዲ ዝደለኻዮ ዝተዳለኻ ኹን፣ ቃል እግዚኣብሔር ንምስትምሃር ብቑዕ ክትከውን ስለ ዘይከኣል፣ ኩሉ ግዜ ብፍርሃትን ራዕድን ክትቀርብ ይግባእ። እግዚኣብሔር ድማ ብቓሉ ዝርዕድ ስቡርን ቅጥቅጡን ልቢ ዘለዎ ሰብ እዩ ዝመርጽ። ቀዳማይ ጴጥሮስ ምዕራፍ 3 ቁጽሪ 15፣ መዝሙር ዳዊት 34 ቁጽሪ 18፣ 51 ቁጽሪ 17፣ ትንቢት ኢሳያስ 57 ቁጽሪ 16፣ ትንቢት ኢሳያስ 66 ካብ 1 ክሳብ 2። ቃል እግዚኣብሔር ስልጣን መንፈስ ቅዱስ ተዓጢቕካ እንተስተምሂርካዮ እምበር፣ ብብሉጽ ዘረባን ብዘስድዕ ዘረባ ጥበብን እንተ ደኣ ምሂርካዮ፣ ኣብ ልብን ህይወትን ናይ ተገልገልትኻ ዝኾነ ዓይነት ለውጢ ከተምጽእ ኣይከኣልን እዩ። ቀዳማይ ቆሮንቶስ ምዕራፍ 2 1 ክሳብ 5፣ ከምኡውን ቁጽሪ 13። እቲ ብናይ ምግላጽ ጥበቡን ዓቕሙን ተኣማሚኑ ዝሰብኽ ሰብ ከስድዕ እምበር ክረትዕ ኣይክእልን እዩ። እግዚኣብሔር ይቕረ ይበለልና። እቲ ብናይ ምግላጽ ጥበቡን ዓቕሙን ተኣማሚኑ ዝሰብኽ ሰብ ከስድዕ እምበር ክረትዕ ኣይኽእልን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ካብ ምስዳዕ እግዚኣብሔር ይርዳእና፣ እግዚኣብሔር ይደግፈና። እቲ ብናይ ምግላጽ ጥበቡን ዓቕሙን ተኣማሚኑ ዝሰብኽ ሰብ ከስድዕ እምበር ክረትዕ ኣይክእልን እዩ። በታ መጀመርታ ጥበብ ዝኾነት ፍርሓት እግዚኣብሔር ዘይትምህር እንተኾንካ፣ ኣብ ልቢ ሰማዕትኻ ፍርሓት እግዚኣብሔር ከተስርጽ ኣይትኽእልን ኢኻ። ንእግዚኣብሔር ዝፈርሑ ዘይኮነስ፣ ንናይ ምግላጽ ዓቕምኻ ዘዝንቑ ሰባት ኢኻ እተፍሪ። ካብዚ ከምዚ ገበን እግዚኣብሔር ይሰውረና። ዝኾነ ይኹን ኣገልጋሊ ናይ ቃል ዝኾነ ሰብ ብዛዕባቶም ኣብ ትሕቲ ጽላል ጉስነቱ ዘለዉ ሰባት ነዛ ሃዋርያት ዝበላ ቃል ብትብዓት ክደግማ ክሳዕ ዝኽእል ከስተምህር ይግባእ። ማማ ኤልሳቤጥ ሚት ግበርያ። ሕራይ፣ ሶሪ። ንኣይሁድን ንጽርኣውያንን ብንስሓ ናብ ኣምላኽ ክምለሱ፣ ብጎይታና የሱስ ክርስቶስ ክኣምኑ እናመስከርኩ፣ ዝጠቅም ዘበለ እናሰበኽኩልኩም፣ ኣብ ዋዕላ ኮነ ኣብ ቤት ኮነ ምምሃርኩም ከቶ ኣየብከርኩን። ኩሉ ምኽሪ ኣምላኽ ነገርክኹም እምበር፣ ዘትረፍልኩም የብለይን እሞ፣ ካብ ደም ኩልኻትኩም ንጹህ ምዃነይ ሎሚ መዓልቲ እምስክረልኩም ኣለኹ። ስለዚ 3 ዓመት ሙሉእ ለይትን መዓልትን ብንብዓት ንነፍሲ ወከፍኩም ምምዓድ ከም ዘየብከርኩ እናዘከርኩም ንቑሑ። ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩላቶም ቅዱሳን ከረስትየኩምን ዝኽእል ቃል ጸግኡ ነማሕጽነኩም ኣለኹ እዩ። ግብረ ሃዋርያት ምዕራፍ 20 ቁጽሪ 20 ክሳብ 21፣ ቁጽሪ 26 ክሳብ 27፣ ቁጽሪ 31 ክሳብ 32። ኣብ ሓንቲ ምዕራፍ እየን ማለት እዩ፣ ካብ ቁጽሪ 20 ክሳብ ቁጽሪ 32። ከምኡ እንተ ዘይገበረ ግና ብዕዳ ደም ናይቲ ብሕድሪ ዝተቐበሎ መጓሰ ክሕተት ምዃኑ ከስተውዕል ይግብኦ እዩ። ሕዝቅኤል ምዕራፍ 3 ቁጽሪ 16 ክሳብ 31፣ ምዕራፍ 33 ካብ 1 ክሳብ 20። ዝኾነ ዓይነት ውልቃዊ ኮነ ሓባራዊ፣ ውሽጣዊ ኮነ ደጋዊ ምኽንያት ካብ ናይ ቃል እግዚኣብሔር ኣገልግሎት ከብኩረና ኣይግባእን እዩ። ግብረ ሃዋርያት 6 ቁጽሪ 2ን 4፣ ሮሜ 1 14 ክሳብ 16፣ ሚልክያስ ምዕራፍ 2 ቁጽሪ 6 ክሳብ 7። እዚኣ ሚልክያስ ትብል ዘላ እንድሕር ርኢናያ፣ ከናፍረ ካህን የዐቅባ ሕገ፣ ከናፍር ካህን ፍልጠት የፈልፍላ፣ ንሕጊ ኸዓ ካብ ኣፉ ይደልዩ። ሕገ ሓቂ ኣብ ልቡ ነበረ፣ ብዘይ ኣበሳ ተመላለሰ፣ ንብዙሓት ከኣ ናብ እግዚኣብሔር መለሰ ዝብል ሃይለ ቃል ሒዙ ዘሎ። ካልኣይ፣ ግብራዊ ትምህርቲ። ነቲ ካባይ ዝተምሃርክምዎን ዝተቐበልክምዎን ዝሰማዕክምዎን ኣባይ እውን ዝረኣኽዎም ኩሉ ነገር ግበርዎ፣ ኣምላኽ ሰላም ከኣ ምሳኻትኩም ክኸውን እዩ። ፊልጵስዩስ ምዕራፍ 4 ቁጽሪ 9። እታ ኣዝያ በዳሂት ዝኾነት ጽላት ናይ ኣገልግሎት እዛ ግብራዊት ትምህርቲ እያ። ማሕተም ናይ ኩሉ ኣገልግሎትና ስለ ዝኾነት ድማ ብዘይ ብኣኣ ናብ ፍጻመን ዓወትን ክበጽሕ ዝኽእል የልቦን። ግብራዊ ምዃን ንኣገልጋሊ ጥራይ ዘይኮነ ንኹሉ ሰብ ዝምልከት እዩ። ኣብቲ ቃላዊ ትምህርቲ ዝህብ ኣገልጋሊ ግብራውነት ክህሉ ከሎ ግና ድርብ ረብሓ ኣለዎ። ቀዳማይ፣ ከም ዝኾነ ውልቀ ሰብ ግብራዊ ምዃኑ ዘለኣለማዊ ክብሪ ከውሕሰሉ እዩ። ካልኣይ፣ በታ ግብራዊት ህይወቱ ነቶም ብቓል እግዚኣብሔር ዘገልግሎም ሰባት ኣርኣያ ብምዃን ስለ ዘስተምህር ኣገልግሎቱ ውጽኢታዊ ይኸውን። ኣብ ዓይኒ ኣምላኽ ዘለዎ ክብሪ ድማ ዕጽፍን ድርብን ይኸውን። ግብራውነት ነቲ ናይ ቃል ትምህርቲ ዓብዪ ደፋኢ ሓይልን ክፉት ደገን እዩ ዝኾኖ። ኣብ ልቢ ሰብ ብዘይሃስስ መገዲ ይቐርጾ። እቲ ሰማዒ ኸኣ ነቲ ትምህሮ ኸየተግብር ንዘቕርቦ ኩሉ ምኽንያታት ይዓጽዎን ይኸልኦን። ስለዚ ሓደ ቃል እግዚኣብሔር ከስተምህር ዝተጸውዐን ዘንቀደን ኣገልጋሊ ነቲ መልእኽቱ ብኸመይ ናብ ልቢ ሰማዕቱ ከም ዘብጽሕ ክሓስብን ክዳሎን ከሎ፣ ማዕረ ማዕሪኡ ድማ ነቲ ንሱ ዘስተምህሮ ቃል ብኸመይ ብግብራዊ መገዲ ከስተምህሮ ከም ዝኽእል ኣዕሚቑ ክሓስበሉ ይግባእ። ኣብነታት ግብራውነት። ሀ፣ ጎይታና ኢየሱስ ክርስቶስ። ናይ ግብራዊ ትምህርቲ ዝለዓለ ኣብነትና ጎይታና እዩ። ንኹሉ መልእኽቱ ብስልጣን ክዛረቦ ዘኽእሎ ድማ ግብራውነቱ እዩ። ማቴዎስ 7:28 ክሳብ 29፣ ዮሃንስ 8:46፣ ዕብራውያን 4 ካብ 14 ክሳብ 15፣ ከምኡውን ተወሰኽቲ ብዙሕ ጥቕስታት ኣለዎ። ዋላ እቲ ንኽፈርዶ ዝተቐመጠ ኣረማዊ ኣላዊ ሕጊ ጲላጦስ እኳ ሓንቲ ቃል በደል ከም ዘይረኸበሉ ደጋጊሙ መስኪሩ እዩ። ወንጌል ሉቃስ 23 ቁጽሪ 4፣ ቁጽሪ 14፣ ቁጽሪ 22፣ ቁጽሪ 41። ማቴዎስ 27 ቁጽሪ 23፣ ዮሃንስ 18 ቁጽሪ 38። ብቓልን ብግብርን ከኣሊ ነቢይ ከም ዝነበረ ድማ ደቀ መዛሙርቱ መስኪሮምሉ እዮም። ወንጌል ሉቃስ 24 ካብ 14 ቁፅሪ 19። ንሱ ንግብረይ እመንዎ ክሳዕ ዝብል ብግብሩ ፍጹም ነበረ። እቶም ክቐትልዎ ዝደልዩ ዝነበሩ እውን ነዚ ዘረባ እዚ ኣይተቓወምዎን። ዮሃንስ 10:31 ክሳብ 38፣ ዮሃንስ 14:11፣ ዮሃንስ 13:13 ክሳብ 17፣ ከምኡውን ተወሳኺ ጥቕስታት ኣለዉ። ለ ሃዋርያ ጳውሎስ። እዚ ቅዱስ ሃዋርያ ግብራዊ ርኣያ ብምሃብ የገልግል ብምንባሩ፣ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ፣ ሰዓብተይ ኩኑ ክሳዕ ምባል የተባብዕ ነበረ። ቀዳማይ ቆሮንቶስ ምዕራፍ 4 ቁፅሪ 16፣ ቀዳማይ ቆሮንቶስ ምዕራፍ 11 ቁፅሪ 1፣ ፊልጵስዩስ 3:17፣ ከምኡ እውን ብዙሕ ተወሰኽቲ ጥቕስታት ኣለዉ። ነቶም ኣገልገልቲ እውን ብኣርኣያነት ከገልግሉ ብኣጽንኦት ይምሕጸኖም ነበረ። ቀዳማይ ጢሞቴዎስ 4:12፣ ቲቶ 2 ካብ 7 ክሳብ 8፣ ቀዳማይ ጴጥሮስ 5 ካብ 2 ክሳብ 4። ንጢሞቴዎስ ኮነ ንቲቶስ ንንእስነትካ ሓደ እኳ ይንዓቃ ክብሎም ከሎ፣ ንንእስነቶም ብግብራውነቶም ክብሪ ከልብስዎ እዩ ዝሓበሮም። ንግብራዊ ሰብ ይትረፍ ዶ ድኹም ሰብ ሰይጣን እኳ ኣይንዕቆን ክንዕቆ ኣይክእልን እዩ። ቀዳማይ ጢሞቴዎስ ምዕራፍ 4 ቁፅሪ 12፣ ቲቶስ 2:15። እቲ ሃዋርያ ጳውሎስ ንሰብ ሮሜ ዝጸሓፈሎም ከምዚ ዝስዕብ ዝብል ቃል ኣዝዮም ኣገደስቲ ረብሓታት ናይ ግብራውነት ዘርእየና እዩ። እንተኾነ ነቲ ክርስቶስ ኣህዛብ ንእግዚኣብሔር ምእንቲ ክእዘዙ ኢሉ ብቓለይን ብግብረይን ገይሩ ብሓይሊ ትምህርትን ተኣምራትን ብሓይሊ መንፈስ ቅዱስን ዝገብር እንተዘይኮይኑ ብኻልእ ክዛረብ ኣይደፍርን እየ። ስለዚ ካብ ኢየሩሳሌም ጀሚረ ክሳዕ ዙርያ እልዋሪኒቆን ንወንጌል ክርስቶስ ብምሉእ ሓይለይ ሰበኽክዎ እዩ። ሮሜ 15 ቁፅሪ 18 ክሳብ 19። ካብዚ ሃዋርያዊ ቃል እዚ ነዚ ዝስዕብ ኣገደስቲ ሓሳባት ክንመሃር ንኽእል። ብቓልን ብግብርን ናይ ሃዋርያ ጳውሎስ ገይሩ ዝዓዪ ዘሎ ጎይታናን መድሓኒናን የሱስ ክርስቶስ ባዕሉ እዩ። ምኽንያቱ ክርስቶስ ኣብ ጳውሎስ፣ ጳውሎስ ድማ ኣብ ክርስቶስ እዩ ዘሎ። ብዘይ ክርስቶስ ድማ ክግበር ዝኽእል ነገር የልቦን። ዮሃንስ ወንጌል 15 ቁፅሪ 4 ክሳብ 6፣ ገላትያ 2:20፣ ቀዳማይ ቆሮንቶስ 15:10፣ ካልኣይ ቆሮንቶስ ምዕራፍ 4 ቁፅሪ 10 ክሳብ 11። ካልኣይ፣ ኣህዛብ ንእግዚኣብሔር ክእዘዙ ዝኽእሉ ሃዋርያ ጳውሎስ ብቓልን ብግብርን ምስ ዝሰብኽ ጥራሕ እዩ። ብቓልን ብግብርን ምግልጋል ሙሉእ ሓይልኻ ዝሓትት ኣገልግሎት እዩ። ብቓላት ጥራሕ ምግልጋል ሙሉእ ሓይልኻ ዝሓትት ኣይኮነን። ብውሑድ ሓይሊ ብዘይ ሃልኪ ዝግበር ብምዃኑ እዩ ኩሉ ሰብ ንዕኡ ጥራሕ ክመርጽ ዘሎ። ብግብሪ እውን ምግልጋል ግና ሙሉእ ሓይልኻ ዘጸንቅቕ ኣገልግሎት እዩ። እግዚኣብሔር ድማ ብኹሉ ሓይልኻን ብኹሉ ልብኻን ብኹሉ ነፍስኻን ከተፍቅሮን ከተገልግሎን እዩ ዝደሊ። ዘዳግም 6:5። ሃዋርያ ቅዱስ ጳውሎስ ብቓልን ብግብርን ክገብሮ ብዛዕባ ዘይከኣለ ነገር ንምዝራብ ድፍረት ኣይነበሮን። ድፍረት ኣሉታዊ ትብዓት ግና ኣወንታዊ ባህሪ ምዃኑ ኣይንዘንግዕ። ዘይገብርዎ ዝምህሩ ወይ እውን ዝመሃርዎ ዘይገብሩ፣ ዝምህርዎ ዘይገብሩ ሰባት ደፋራት ደረቐኛታት እዮም። እቶም ቃሎምን ግብሮምን ዝተዓረቐ ዝተሳነየ ሰባት ግና ነቲ ፍረ መንፈስ ቅዱስ ዝኾነ ትብዓት ኣለዎም። እግዚኣብሔር ነቲ ንትምህርቱ ብግብሪ እናፍረሶ ክንሱ ምስትምሃር ዝቕጽል ሰብ ብቁጥዓ እዩ ዝፈርዶን ዝገንሖን። መዝሙር ዳዊት 50 ካብ 16 ክሳብ 21፣ ማቴዎስ 5:19፣ ከምኡውን ማቴዎስ 21 ክሳብ 23። እምበኣር መልእኽትና ንምድምዳም፣ ቤተ ክርስቲያን ብቓልን ብግብርን ብዘስተምህሩ ኣብነታውያን ኣገልገልቲ ከተገልግል፣ ብኸምዚ ድማ ፍርሃት እግዚኣብሔር ኣብ ልብን ህይወትን ናይ ምእመናና ከተስርጽን ከተዕዝዝን፣ ክትጎስዮ ኾነ ክትዝንግዖ ዘይግባኣ ሰማያውን መለኮታውን ተልእኾኣ ምዃኑ ክትፈልጥን ከተተግብርን ሓላፍነታ እዩ። ከምዚ እንተገበረት ከኣ እቲ ዝሃነጸቶ ህንጻ ወርቅን ብሩርን ክኾነላ፣ ንዓስባን ክብረታን ድማ ከዕዝዞ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለ ቃላቱ እግዚኣብሔር ዝተመስገነ ይኹን። ህዝበ እግዚኣብሔር፣ ምናልባት እቶም ድሕር ኢልና ዝኣተና እንተለና፣ ግደ ቤተ ክርስቲያን ኣብ ምዕዛዝ ፍርሃት እግዚኣብሔር ኣብ ዝብል ኣርእስቲ ቃላዊ ትምህርቲ፣ ጸሎት፣ ትምህርቲ ምድላው፣ ግብራዊ ትምህርቲ፣ ኣብነትና ጎይታና ኢየሱስ ክርስቶስ ምዃኑ ሃዋርያ ጳውሎስ፣ ነዚአን ኣብነታዊ ምዃኑ ኣብ ምዕዛዝ ፍርሃት እግዚኣብሔር ዝገብርዎ ዝነበሩ ኣብ ምምሕልላፍ ቃል እግዚኣብሔር ነዚ ኢና ክንርኢ ጸኒሕና እሞ ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ዘፈጸመና ናይ ባህሪ ምስጋና ይብጽሓዮ። ንጸሎት ንመዝሙር ዝተዳለኹም ወይ ዝተዳለኽን እንተለኽን ከም ፍቓድ እግዚኣብሔር ክቕበለኩም እየ። ካልእ ሰብ ተዘይሃልዩ ኣነ ዶ ክፍትና ኣቦና? ሕራይ ኣዴና ትምኒት። ኦ እግዚኣብሔር ሓይለይ የፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። Thank you። ቃለ ህይወት፣ ቃለ ህይወት የስምዓልና። ስለ ቃላቱ፣ ስለ መዝሙሩ እግዚኣብሔር ዝተመስገነ ይኹን። ግርም ዝኾነ ናይ ትውክልቲ መዝሙር ክንሰምዕ ጸኒሕና። ሓብትና ትምኒት፣ ሓብትናን ኣዴናን ትምኒት ክትዝምረልና ዝጸንሐት መዝሙር፣ ብዙሕ ግዜ ቤተ ክርስቲያንና ንጅምራ ኢና፣ ክትሰምዕዎ ትኾኑ። ንሊቀ መዘምራን እግዚኣብሔር ካብ ኢድ ኩላቶም ጸላእቱን ካብ ኢድ ሳኦልን ምስ ኣናገፎ፣ ዳዊት ባርያ እግዚኣብሔር ቃል እዚ መዝሙር እዚ ከምዚ ኢሉ ንእግዚኣብሔር ዘመረሉ እዩ። መዝሙር ዳዊት ምዕራፍ 18 ካብ ጥቕሲ 1። ኦ እግዚኣብሔር ሓይለይ እፍቅረካ እየ። እግዚኣብሔርሲ ከውሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ ልዕል ዝበለ ከውለይ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ወእግዚኣብሔር ሓይለይ እፍቅረካ እየ ኢሉ። ብሓይለይ ከይትኸውን ሓይለይ ኢልዎ ንእግዚኣብሔር። ካልኣይ ከውሐይ ኢልዎ ኣሎ። ሳልሳይ ዕርደይ ኢልዎ ኣሎ። ራብዓይ መናገፊየይ ኢሉ ኣሎ። ሓሙሻይ ዝሃድመሉ ጸግዐይ ኢሉ ኣሎ። ሻዱሻይ ዋልታይ ኢሉ ኣሎ። ሻውዓይ ቀርኒ ምድሓነይ ኢሉ ኣሎ። ሻሙናይ ልዕል ዝበለ ከውሐይ ኢሉ ገሊጽዎ ኣሎ። ኦ እግዚኣብሔር ሓይለይ የፍቅረካ፣ እግዚኣብሔርስ ከውሐይ ዕርደይ መናገፊየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ፣ ልዕል ዝበለ ከውለይ እዩ። ስለ መዝሙሩ እግዚኣብሔር ዝተመስገነ ይኹን። ዘመን ኣገልግሎትኪ ይባርኽ ትምኒት ሓብትና። ኣሜን ኣቦና። ሕራይ መምህር ሳራ። እወ፣ ኣቦይ መርጌታ፣ መዝሙረ ዳዊት 27 ካብ ቁጽሪ 1፣ እግዚኣብሔር ብርሃን፣ ከንብባ ዶ? እግዚኣብሔር ብርሃነይን መድሃነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛቦም እሞ ወደቁ። ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ። ኲናት እንተዝለዓለኒ እምነት ኣለኒ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኽውለኒ እዩ። ኣብ ከውሒ ልዕል ከብለኒ እሞ እግዚኣብሔር ሓን እያ። ስለዚ ኩሉ ሲ እቲ ሓይሊ ኣምላኽ ዝገልጽ ኢለ መሪጸ። ብጣዕሚ ጽቡቕ፣ ብጣዕሚ ጽቡቕ። ናይ ሓለዋ ጸሎት ካብቶም ወሃብቲ ሓይሊ ምዕራፋት ዝበሃል እዮም። ቃለ ህይወት የስምዓልና ኣዴና መምህር ሳራ። ኣሜን። ሕራይ ካልኦት ኣበይና ዘለና? ምናልባት ድሕር ኢልና ዝኣተና ሓብትና ትምኒት፣ ወእግዚኣብሔር ሓይለይ ኣፍቅረካ እየ። እግዚኣብሔር ሲ ከውሐይ፣ ዕርደይ፣ መናገፊየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ፣ ዕልል ዝበለ ከውለይ፣ ካብ ዝብል መዝሙር ዳዊት ምዕራፍ 18 ካብ ጥቕሲ 1ን 2ን እያ ዘሚራትልና ሓብትና ትምኒት። ሕራይ ምንጪ መዝሙርና ካበይ እዩ? ከምቲ ኩሉ ግዜ ንብሎ፣ በቲ መዝሙርና ክነስተንትን ስለ ዘለና። ሕራይ ሓብትና ህይወት። እወ፣ ኣነ እውን ኣላ። Thank you. Oh my gosh፣ ሽም ከጠፊእኒ፣ ሶሪ። ትምኒት። ትምኒት ኢና፣ ሶሪ። ቁሩብ ቴክስት ኮይደ ጸኒሐ። Thank you so much። ብጣዕሚ ጽብቕቲ መዝሙር። ኣብ ዳዊት 63 ካብ 3 ስጋዕ ኢለ 11 እያ። ቁሩብተይ ንውሕ ኢለ እያ፣ ግን ከንብባ ክፍትን እየ መስለኒ። ሕራይ፣ ሕራይ። ለውሃትካ ካብ ህይወት ይበልጽ እሞ፣ ከናፍረይ ክውድሰካ እየ። ብህይወተይ ክሳዕ ዘለኹ ክብርኻ ብስምካ ነእዳወይ ከልዕል እየ። ረድኤትካ ንስኻ ኢኻ፣ ረዳኢተይ ንስኻ ኢኻ። ኣብ ትሕቲ ጽላል ኣኽናፍካ እሕጎስ ኣለኹ እሞ፣ ኣብ ምድቃሰይ ክዝክረካ፣ ብለይቲ እናቀሓኹ ክሓስበካ ከለኹ፣ ነፍሰይ ከም ብስብሕን ኣንጉዕን ትጸግብ፣ ኣፈይ እውን ብኸናፍርካ እልልታ የመስግነካ እዩ። ነፍሰይ ኣብ ድሕሬኻ ትጠብቕ፣ የማነይቲ ኣእዳውካ እውን ትድግፈኒ ኣላ። እቶም ንህይወተይ ከጥፍእዋ ዝደልዩ ግና ናብ መዓሙቕ ምድሪ ክወርዱ እዮም። ንስልጣን ሰይፊ ክውህብ ግደ ወኽሩ ክኾኑ እዮም። ንሱ ግን ብኣምላኽ ክሕጎስ፣ ኣፍ ሓሰውቲ ክዕበስ እዩ እሞ፣ ነፍሲ ወከፍ ብእኡ ዝምሕል ሰብ ዘበለ ክሕበን እዩ። እግዚኣብሔር ይመስገን። ፍረወይኒ ሓብትና ኸዓ መዝሙር ዳዊት 31 ቁጽሪ 1ን 2ን ሰዲዳትልና ኣላ። ቃለ ህይወት የስምዓልና ኸዓ ሓብትና ህይወት። መን የንብበልና እዛ ናይ ፍረወይኒ ሓብትና? መዝሙር ዳዊት 31 ቁጽሪ 1ን 2ን። ኣነ ኣላትኒ እንድሕር ካልእ ሰብ ዘይብል ኮይኑ ኣብ ዳዊት ስለ ዝጸናሕኩ። ሕራይ ቀጽሊ። እንታይ ትብል? ኦ እግዚኣብሄር ኣባኻ እውከል ኣለኹ፣ ከቶ ኣይተሕፍረንን፣ ስለ ጽድቅኻ ኢኻ ኣናግፈኒ። እዝንኻ ናባይ እደንን ቀልጢፍካ ኣናግፈኒ፣ ጽኑዕ ከውሒ ዕርዲ ምድሓነይ ኩነኒ። ስጋዕ 2 ድያ ዋላ ስጋዕ 3? ሳብ 2። ኦኬ። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ወኣምላኽ ንስኻ ኢኻ ኣምላኸይ፣ ኣንጊሀ ደልየካ ኣለኹ። ነፍሰይ ንዓኻ ትጸምእ ኣላ፣ ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ እማዕዱ ኣለኹ ኢሉ። ቃለ ህይወት የስምዓልና። ሕራይ ካልኦት፣ ምንጪ መዝሙርና ካበይ እዩ? ሓንቲ ጥቕሲ ዶ ክህብ ኣቦና? ሕራይ ኣቦና፣ እግዚኣብሔር ይደግፍኩም። ብጣዕሚ ጽቡቕ። ሕራይ ኣብታ ቁጽሪ 2 ክትዝመር ከላስ እግዚኣብሄርሲ ከውሐይን ዕርደይን መናገፍየይን እንድያ ኢላ። እታ መናገፊ ትብል እየ እንታይ ሽሙ ኣብ መዝሙር ዳዊት መዝሙር 34 ናይ ጻድቕ መከራ ብዙሕ እዩ፣ እግዚኣብሄር ግና ካብ ኩሉ የናግፎ። ብጣዕሚ ጽቡቕ። ናይ ጻድቕ መከራ ብዙሕ እዩ፣ እግዚኣብሄር ግና ካብ ኩሉ መከርኦም የናግፎም። እግዚኣብሄር ዘናግፍ ኣምላኽ እዩ። ክብሪ ንዝኽሪ ስሙ ይኹን። ሕራይ ኣቦና፣ እግዚኣብሄር ይደግፍኩም። ሕራይ ካልኦት፣ መምህር ሳራ። መዝሙረ ዳዊት 91 ቁጽሪ 2። መዝሙረ ዳዊት 91 ቁጽሪ 2 እንታይ እያ ትብል? ንእግዚኣብሔር ጸጋይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ብጣዕሚ እግዚኣብሔር ይመስገን። እቲ ትውክልቲ ኣምላኽ፣ ናብ ኣምላኽ ምጽጋዕ፣ ናብ ኣምላኽ ምቕራብ፣ እግዚኣብሔር ረድኤትካ ምግባር፣ እግዚኣብሔር ዕርድኻ ምግባር፣ እግዚኣብሔር ወልታኻ ምግባር፣ ንእግዚኣብሔር ኩሉ ነገር ኩለንተና ክኸውን ከም ዝኽእል እዩ። ቃለ ህይወት የስምዓልና። ሕራይ ካልኦት፣ መዝሙር 18 ካብ 1 ክሳብ 2 እያ ተዘሚራተልና ሓብትና ትምኒት። ኩሉ ግዜ ትዝክርዎ ትኹን ንዝምሮ ኢና። ኦ እግዚኣብሔር ሓይለይ የፍቅረካ እየ፣ እግዚኣብሔርሲ ጸግዐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ። ስለ ቃላቱ እግዚኣብሔር ዝተመስገነ ይኹን። እግዚኣብሔር ሓይሊ እዩ። እግዚኣብሔር ከውሒ እዩ። እግዚኣብሔር ዕርዲ እዩ። እግዚኣብሔር መናገፊ እዩ። እግዚኣብሔር እናሃድመሉ ኣብ ጸበበና፣ ኣብ ጸገመና፣ ኣብ ዝሓጣእናዮ እናሃድመሉ እናዕቕበሉ ጸግዒ እዩ። እግዚኣብሔር ዋልታ እዩ። ዋልታ ካብ ኩሉ ሓደጋ ዝከላኸል እዩ። ቀርኒ ምድሓነይ፣ ልዕል ዝበለ ኸውለይ፣ ናብቲ ሞሳ ዝግብኦ እግዚኣብሔር ተማህለልኩ እሞ ካብ ጸላእተይ ደሓንኩ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ኣብ መዝሙርና ተወሳኺ እንተሊና፣ ግዜ የለና። ናብቲ ኣርእስትና ነቶም ድሕር ኢልና ዝኣተና ግደ ቤተ ክርስቲያን ኣብ ምዕዛዝ ፍርሓት እግዚኣብሔር ዝብል ኣብ ገጽ 585 ኢና ጀሚርና። ብፍላይ ኣብ ዝሓለፈ ግዜ ክሳብ ጸሎት በጺሕና ነይርና ኢና። ሎሚ ዳጊምና ዝረኣናዮ ንምንታይ እዩ? ግደ ቤተ ክርስቲያን ኣብ ምዕዛዝ ፍርሃት እግዚኣብሔር። ስለዚ ቃላዊ ትምህርቲ ብምሃብ፣ ካልኣይ ጸሎት፣ ለ ትምህርቲ ምድላው፣ ካልኣይ ግብራዊ ትምህርቲ፣ ናይ ግብሪ ትምህርቲ ዝምህሩና ብዙሓት ኣብነታት ርኢና። ባዕሉ ጎይታ የሱስ ክርስቶስ፣ ሃዋርያ ቅዱስ ጳውሎስ፣ "ኣነ ንክርስቶስ ከም ዝመሰልክዎ ንስኹም ከኣ ንዓይ ምሰሉ። ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም፣ ከመይ ኢሎም ከም ዝነበሩ፣ ከመይ ኢሎም ከም ዝሞቱ ርኢኹም፣ ኣሰኣሰሮም ሰዓቡ" ዝብለና ቃል እግዚኣብሔር። ስለዚ ሎሚ ከም ፍቓድ እግዚኣብሔር ካብዚ እንታይ ተማሂርና፣ እንታይ ኣስተንቲንና ኢና ክንርኢ፣ ንዓኻትኩም ዕድል ክህቦ እየ። ምኽንያቱ እቲ ግዜ ናይ ጉባኤ ግዜ እዩ ማለት እዩ። ኣርእስትና፣ ናይ ንባብ ኣርእስትና ርኢና፣ መዝሙርና ብሓባር ዘሚርና፣ ምንጪ መዝሙርና ካበይ ከም ዝኾነ ሕጽር ኣቢልና ርኢና። ሕጂ ናብቲ ናይ ጉባኤ ተሳትፎ በጺሕና ኣለና። ካብዚ ርእስታት እዚ፣ ካብዚ ምዕራፍ እዚ ወይ ካብዚ ቁጽሪ እዚ፣ እዝን እዝን ተማሂረ ወይ ከዓ እዝን እዝን ኣይተረዳእንን ንብሎ ከዓ እንተሎ ማለት እዩ። ራይ መምህር ሳራ፣ ኢድክን ሓፍ ኣቢልክን ኣለኽን። ናይ ሕጂ ድያ ናይ ዓንተበያ? ናይ ሕጂ ኣቦይ መርጌታ። ኣራይ፣ ኣራይ፣ ቀጽላ። ኣነ ብጣዕሚ ኣገዳሲት ትምህርቲ ኢለ ዘበልኳ ብዛዕባ ካህናትና፣ መምህራንና፣ ኣቦታትና ሲ ጸሎት ምግባር ከም ዘድልየና። ኩሉ ሻዕ ንሕና ካባይ ጀሚርካ ሕጂ እየ ዝመሃር ዘለኹ እምበር፣ ኩሉ ሻዕ ሲ ናይ ኣቦታት ሓጢኣት ኢና ንቆጽር። ከምዚ ገይሮም፣ ከምዚ ኮይኑ፣ ከምዚ ተባሂሉ፣ ከምዚ ተገይሩ እንዳበልና ንነፍስና ሲ ክንዲ ክንጽልየሎምን ብርታት ጽንዓትን ክህቦም፣ እቲ ቁኑዕ መገዲ ክመብሎም ንኣምላክ ክንዲ ንጽሊ ሲ፣ ኣብ ምውቃስን ብድሕሪኡ ድማ ንሕና ንነፍስናስ ካብ ቤተ ክርስቲያን ኣግሊልና ክንነብር ብዙሃት ዝተጋጌና፣ ኣነ ካብቶም ተጋገዩ ሓንቲ እየ። እና ከምኡ እዚ ሲ ዓቢ ትምህርቲ እዩ። ንሕናስ ሓላፍነት እውን ከም ዘለና ንኣቦታትና ክንጽልይ ሲ ሓላፍነትና እውን ከም ዝኾነ ተማሂረ። እግዚኣብሔር ይመስገን፣ እግዚኣብሔር ይመስገን። ከይጋገዩ ቃል እግዚኣብሔር ክህቦም ክንጽልየሎም፣ ክንጋገዩ ከለዉ ከዓኒ ኣብ ክንዲ ሓሜትን ወረንሲ ብኸመይ ክንድግፎም ከም ዝግባአና፣ ናይ ብሓቂ ሓደ ዓቢ ርእሲ እዩ። ጽቡቕ ክናስተንቲንክን ኣዴና መምህር ሳራ። ምኽንያቱ ቃል እግዚኣብሔር ሓቂ ስለ ዝኾነ፣ ሓቂ ኸዓ ስለ ዝምህር፣ ነቲ ሙሴ 40 ዓመት ዝመርሖ ህዝቢ እግዚኣብሔር ንደብረ ሲና ጸዊዕዎ ንሱባኤ ኢሉ ምስ ከደ፣ ካህን ኣሮን ግን ወርቂ ምራኽ ሰሪሑ፣ ካብ ግብፂ ዘውፀኦ ኣማልኽቲ እዚኣቶም እዮም ኢሉ ነቲ ህዝቢ ካብ ኣምልኮተ እግዚኣብሔር ናብ ኣምልኮተ ጣዖት፣ ንእግዚኣብሔር ከም ዝኽሕዱን ናብ ጣዖት ከም ዘምልኹን ይገይርዎም ኢሉ። ሊቀ ነቢያት ሙሴ ግና፣ "ኣነ ድሕሪ ሕጂ ምስ ካህን ኣሮን ኣይሰርሕን እየ። ኣሮን ዘዝሰራሕክዎ ስለ ዘፍርሰለይ፣ ስለ ዘባላሽወለይ፣ በጃኻ እግዚኣብሔር ኣነ ድሕሪ ሕጂ ምስ ካህን ኣሮን ኣይሰርሕን እየ" ኢሉ ንእግዚኣብሔር ኣይሓተቶን። እንታይ እዩ ዝብሎ ግን? ነዚ ህዝቢ እዚ ከጥፍኦ፣ ንሓውኻ ካህን ኣሮን ከጥፍኦ፣ ንማርያም ከጥፍኣ፣ ንዓኻ ግን ኣብ እዙዝ ህዝቢ፣ ኣብ ዝበለጸ ቅዱስ ህዝቢ ክሸመካ እየ ምስ በሎ፣ ሊቀ ነቢያት ሙሴ፣ "እንቋዕ ንዓይ ጥራይ፣ ኣይተተንከፍኩም እምበር ኣይበለን። እንታይ ኢሉ? ነዚ ህዝቢ ዘይትምሕሮ እተኾንካ ንዓይ ከዓ ካብቲ ጽሒፍካኒ ዘለኻ መጽሓፍ ህይወት ከይተረፈ ፈሓቆኒ ኢሉ። እምትትስዮሙ ለዝንቱ ህዝብ እስየኒ ሊተ እመጽሓፍከ እመጽሓፈ ህይወት ዘጸሓፍከኒ ኢሉ። ነዞም ህዝቢ እዚኦም ተጥፍኦም እንተኾንካ ንዓይ ከዓ ካብቲ ጽሒፍካኒ ዘለኻ መጽሓፍ ህይወት ፈሓቆኒ ኢሉ። ስለዚ ስሙ ኣብ ሰማያት ከም ተጻሕፈ ይፈልጥ ነይሩ ኢሉ። ሊቀ መናንያን ዝብልዎ ኣቦታት ከዓ ሊቀ ነቢያት እዩ። ንመጀመርያ ግዜ ንሕገ ልቦና ናብ ሕጊ ጽሑፍ ዝጸሓፈ እዩ። ሊቀ መናንያን እዩ። ነቲ ናይ ሰማይ ርስቱ ከይተረፈስ፣ ህዝበይ ካብ ዝጠፍኡ ኣነ ይጥፋእ ኢሉ ርስቲ መንግስተ ሰማያት ከተረፈ ዝመነነ መናኒ እዩ። ኣብ ደብረ ታቦር ኣብ ጉባኤ ኢየሱስ ክርስቶስ ምስ ጴጥሮስን ምስ ያዕቆብን ስለ ዝወዓለ ኸዓ ሊቀ ነቢያት እውን። ስለዚ ብዛዕባ መራሕትና ኩሉ ግዜ ክንጽሊ፣ ክጋገዩ ከለዉ ኸዓ ነቲ ተጋገየ ጌጋ ኣብ ሰዓቱን ዕለቱን ምሕባር፣ ከመይ ኢለ ነቦ ቀሺ ክስቶ ከምዚ ክብሎን ከመይ ኢለ ከይበልና፣ ንመምህር ክስቶ ከመይ ገይረ፣ ንመርጌታ ከመይ ኢለ ከምዚ ክብሎ ከይበልና፣ ኣብ ሰዓቱን ኣብ ግዜኡን ነቲ ከም ቃል እግዚኣብሔር መሰረት ምእራም። ቃል እግዚኣብሔር እሱ እዩ ዝምህረና። ካህን ኤሊ ካብቲ ዝግብኦ ወጻኢ ኣብ ጸርፊ ምስ ኣተወስ ኣደና ሃና ግን ትሕት ኢላ ቃል በረኸት ከም ዘውፅያ ገይራቶ እሞ፣ እዚ መምህር ሳራ ዝበልዎ ኣርእስትና እሱ ስለ ዝኾነ እዩ። ስለ መራሕትና፣ እቶም ህዝቢ ስለ መራሕቶም ክጽልዩ ከም ዝግባእ፣ ብቑዓት ኣገልገልቲ ክገብሮም፣ ከምቲ ብሂል ናይ ኣቦታት እግዚኣብሔር ብቑዕ ሰብ ኣይጽውዕን እዩ፣ ነቶም ዝጸውዖም ግን ብቑዓት ይገብሮም ዝብል፣ ስለ መራሕትና ክንጽሊ ከም ዝግባአና፣ ካብ ምሕማይ፣ ካብ ምጉርምራም ብቐጥታ ምሕታት ከም ዝግባእ ኤርና ኣዴና መምህር ሳራ ኣስተንቲናልና እሞ ብጣዕሚ ጽቡቕ ግሩም ዝኾነ ኣስተንትኖ እዩ። ቃለ ህይወት የስምዓልና። ሕራይ ካልኦት? ኣብታ ጸሎት ትብል ኣርእስቲ ጥራይሲ ኣርባዕተ ዓበይቲ ርእስታት ኣለዋና ማለት እዩ። ብድሕሪኡ፣ ትምህርቲ ምድላው ርኢና፣ ግብራዊ ትምህርቲ ርኢና፣ ብግብራዊ ትምህርቲ ኣብነታት ዝኾኑና ሰባት ርኢና። ስለዚ ብፍላይ እቶም ካብ መጀመርያ ክንጅምሮ ከለና ዝጀመርና፣ እቲ መልእኽቲ ብምሉእ ሰሚዕናዮ፣ ብምሉእ ተረዲእና ኣሎ ማለት እዩ። ሕራይ ካብዚ ናይ ሎማዓንቲ ብዙሕ ንኡሳት ኣርእስቲ እዩ ነይርዎ። ካብ ናይ ሎማዓንቲ እዚ ተማሂረ፣ እዚ ተረዲኤ ንብሎ እንተሎ፣ ሕራይ ህይወት ሓብትና። እወ፣ እዚኣ ኣነ ኻኒ ኣብዛ ናይ መምህር ሳራ እውን ነይራትኒ፣ ግን ከምታ ናተይ ስለ ዝገለጸታ ሓንቲ ነገር ግን ኩላ ከምታ ዝሓሰብኳ ግን ሓንቲ ነገር ኣብታ ንቕሽትናን ንመምሃርናትን ክንጸልሎም ከም ዘለና ከስተንትና ከለኹስ ናይ ብሓቂ ገሊጽኩምልና ኢኹም ኣቦና። ግን እቲ ጸሎት፣ ከምታ ቅድሚ ኣብታ ናይ ኣፋስጋ ዝመሃርኩምና ምስኣ ከተሓሕዛ ይሓስብ ይብል ነይረ፣ የስተንትና ነይረ። ኣብታ ናይ ማርያም መግደላዊት ንኣምላኽ ክትረኽቦስ ብልባ፣ ብውሽጢ ልባ በታ ከየበለት ከዓ እቲ እምነታሲ ስትሮንግ ከም ዝነበረ፣ እቲ ጸሎት እውን ነቦታትና ብልብና ከምዚ ዝበልኩሞ ከዓ፣ ከነብሎም ኣሜትሲ ከመይ ኢለ ክዛረቦም ኣቦ እንድዮም ገለ ዘይኮነሲ፣ ኣቕሪብና ኣቦና እንዲ ነቦና ምሽ ከም ድላይና ኢና ንዛረቦ፣ ልክዕ ከምኡ ጌርና ክንዛረቦም ከም ዘለና ናይ ኣምላኽ ኣቦታትና እዮም። ሕጂ ኣብኣ ምስታ ናይ ሳሪናሲ ምስኣ ከብላ ልክዕ ከም ኣቦና እሳቶም እውን ሓቂ ዘረባ ንሕና ዕድለኛታት ኢና። ልክዕ ምስ ንእሽተይ ንእሽተይ ምስ ዓቢ ዓቢ ዝኾኑ ኣቦታት እዮም ዘለውና፣ መድሃኔ ዓለም ይመስገን። ግን፣ ኣቦ ዝበሎ ኣሚን ከምዚ ኢሎሞ ነይሮም ኢልናስ ጌጋ እንዳተሰማዓናስ ስቅ ክንብል የብልናን። እቲ ነገር ይእረም ማለት እዩ። እሞ ክንፅሊ ከለና ከዓ ብጣዕሚ ፅቡቅ ጌርኩም ገሊፅኩምልና ነይርኩም ኣብ ኣፋስጋ ናይ ማርያም መግደላዊት። ኩሎም እቶም ሃዋርያት ክስታይ ገይሮማ፣ ንሳ ግን ኣብታ እምነታ ኣብታ ብልባ ክመፃኒ ኢላ ስለ ዝኣመነት መፂዋ ከዓ። ሕጂ ከዓ ብከምኡ ክንከይድ ክንፍትን ኣለና። እታ ካልኣይቲ ዘላትኒ ዘስተንትን እኳ ናይ ትምህርቲ ምድላው ኣብዚኣ ትብል ዘላ ናይ ብሓቂ ኣብ ዝኾነ ተቐሪብካ ክትመፅእ ኣለካ። ንሰብ ክትምህር ከለካ ሲ እቲ ትምህሮ ብደንቢ ትዕቢት ዘይብሉ ናይ ብሓቂ ናይ ልብኻ ነቲ ትፈልጦስ ናብቶም ኣሕዋትካ ኹን ዋና ናብቶም ደቅኻ ኹን ከተተሓላልፎ ኢልካ ክትመፅእ ኣለካ። ከምዚ ምሻሎ ሕጂ ከም ስራሕ ኢልካ እውን ክትወስዶ የብልካን። ብደንቢ ክትምህሮም እቲ ናትካ ፍልጠት ሲ ንዖም ከተብሎም። ሕጂ ብዚኣ ከምዚኣ ከላ ሲ ኣብ ሓደ ሓደ ናህናስ ኣብቲ ክንምህር ከለና ከዓ እቲ ኦድየን ናህና ከዓ ክንርኢ ኣለና። ኣብ ኣቁርተይ ከተብርሁለይ ደልየ ኣለኹ። ማቲሲ ኣብ ብዙሕ ግዜ ኣብዚ ናህና ንሪኦ ኖ እቲ ትምህርቲ ፅቡቅ ከሎ እቲ ኦድየን ናትካ እንድሕር ዘይሰምዓካ ኮይኑ እቲ ዝምህር ዘሎ እሞ ኣብ ኣስቁርብተይ ከተሓሓዛ ደልየ እሞ ከመይ ገይራ ከም ዘተሓሕዛ እውን ጠፊኣትኒ ቁርብተይ። ኣብታ ምድላው ብጣዕሚ ክትድብል ኣለካ፣ ግን at the same time ከዓ ኦድየን ናትካ ከዓ ክትርኢ ኣለካ። እቲ መዓልቲ ክስታይ ክሰምዑኻ ምእንቲ ኣብ ደኺምና ኣብ ድኻም ግዜ ዘይኮነ ገለ ክኸውን ሲ ፅቡቅ ኢለ የስተንቲነ እያ እሞ ብከምኡ እየ ቁርብተይ ክሓግዙኒ ቦና ኣብዚኣ። ብጣዕሚ ፅቡቅ፣ ብጣዕሚ ፅቡቅ እዩ ህይወት ሓብትና። ንሕና ኣብኡ የብፅሓና። እዚኦም ናይ ግብፃውያን መምህራን ብፍላይ ጾም ኣርብዓን ፍልሰታን ኣብ ኩሉ እዮም ዝዕደሙ ማለት እዩ። ሕጂ ከምዚ ቤተክርስትያንና ሲ ጾም ኣርብዓ ሶኒ ሓደ መምህር ዓዲምና ነምፅእ፣ ሰሉስ ሓደ መምህር፣ ረቡዕ ማለት ከምኡ እንዳበሉ ሸር ይገብሩ ማለት እዩ። ሕጂ እንታይ እዮም ዝህብዎም ነቲ መምህር? 40 ደቂቕ ክምህር ተኮይኑ ዕድመ ናይቶም ሰባት፣ ዕድሚኦም ክንደይ እዮም እቶም ሰባት፣ ቁፅሮም ክንደይ እዮም፣ መንፈሳዊ ደረጃኦም ኣብ ምንታይ ዝበፅሐ እዩ፣ እንታይ ፀገማት ኣለዎም፣ ነዚ ኩሉ ኣፅኒዖም እቶም ኣውድየንስ ዝብልዎ ሰማዕትኻ እታ ቀንዲ ናይ ኣገልጋሊ ናይ መምህር ወይ ናይ ሰባኺ እታ ቀንዲ ስራሕ ጉባኤኻ ምልላይ፣ ጉባኤኻ ምቁፅፃር እያ ማለት እዩ። ስለዚ እዚኣ ኩላህና ከነስተውዕለላ ዘለና ጉዳይ እያ። ርግፅ ሓደ ሓደ ግዜ ምስ ኩነታት ግዜ ይሓልፍ፣ ሰብ ኣብ ድኻም ይፀንሕ፣ ካልእ መደባት ይህሉ። ልክዕ እቲ ከምኡ ኣሎ፣ ግን ብግቡእ እንድሕር ተፀኒዑ ነቲ ጉባኤኻ ምፅናዕ፣ እቲ ጉባኤ ኣብ ምንታይ ኩነታት ኣሎ፣ ሰምዓካ ኣሎ ድዩ? ምክንያቱ እንድሕር ትማልን ቅድሚ ትማልን ዝሰምዖ ኮይኑ እቲ ርእስቲ ከላ እዚ ደኣ ትማሊ ዝሰማዕናዮ እንዲ ኢሉ ብድሕሪኡ ሸለል ኣይብል፣ ክከታተሎ ይክእል እዩ ማለት እዩ። ማለት ዝሓለፎ እንተኮይኑ፣ ትሕቲ እቲ ደረጅኡ እንተኮይኑ፣ ወይ ከዓ ሓደ ሓደ ግዜ ከዓ ልዕሊ ዓቕሙ እንተ ደኣ ኮይኑ እንታይ ይብል ኣሎ? ካልእ ዝተሓዋወሰ ርእሲ እንተኮይኑ፣ ኣብ ጾም ጸኒሕና ናብ ጸሎት፣ ኣብ ጸሎት ጸኒሕና ናብ ስግደት፣ ኣብ ስግደት ጸኒሕና ናብ ዕሽር፣ ከምዚ ዓይነት እንድሕር እናሓዋውሶ ፈለው ኣብ ክገብረካ ይጽገም እዩ ማለት እዩ። ስለዚ ሎሚ ትምህርትና ትሕትና እያ። ኣብ ትሕትና ንዛረበን ከዓ ሰለስተ ነጥብታት እየን። ንሳ ከዓ ትሕትና እንታይ ምዃኑ፣ ክፍልታት ትሕትና ክንደይ ምዃኑ፣ ትሕትና ንምንታይ ንምንታይ ትጠቅም፣ እዚአን እየን ኣርእስትና ኢልና እንድሕር ሕዚ ሒዝናዮ ፈለው ክገብሮ ብጣዕሚ ጽቡቅ እሞ ብጣዕሚ ጽቡቅ ብዙሕ ኣስተብሂልክለኺ፣ ህይወት ሓብትና ብጣዕሚ ኣገዳሲ እዩ፣ ክንሰርሓሉ ዘለና እዩ። ኣምላኽ ይሓግዘና። ኣሜን። ቃለ ህይወት የስማዓልና ኣቦና። ሕራይ ካልኦት? ኣርእስትና ናይ ሎሚ ብጣዕሚ ኣገዳሲ ርእስቲ፣ ኩሉ ኣገዳሲ እዩ፣ ግን ምስቲ ዘለናዮ ኩነታት፣ ምስቲ ዘድልየና ነገር ግደ ቤተ ክርስቲያን ኣብ ምዕዛዝ ፍርሃት እግዚኣብሔር እዩ ዝብል ማለት እዩ። ብድሕሪኡ እግዚኣብሔር ረዲእና ሓያለይ ዝኾና ንኡሳት ኣርእስቲ ርኢና ማለት እዩ። ምናልባት ድሕሪ ኢልኩም ዝኣተኹም ግደ ቤተ ክርስቲያን ኣብ ምዕዛዝ ፍርሃት እግዚኣብሔር፣ ቃላዊ ትምህርቲ፣ ጸሎት፣ ትምህርቲ ምድላው፣ ግብራዊ ትምህርቲ፣ ኣብነታውያን ብግብሪ ዝምህሩ ጎይታ የሱስ ክርስቶስ ከም ጳውሎስ ዝኣመሰለ ነዚኣቶም ኢና ማለት። ሕራይ ካብዘን ኣርእስታት እዚኣ ሰሚዐ እዚኣ ተረዲኣትኒ ወይ እውን እዚ ርእሲ እዚ ኣይተረድኣንን ንብሎ ነገር ተሎ ናይ ጉባኤ እቲ ግዜ ግዜና ንጠቐመሉ። ኣቦና ካልእ ሰብ ተዘየለ ኣብቲያ ግብራዊት ትምህርቲ ኣላትኒ። ሕራይ ክርኢ እሞ ምናልባት ዘይረኣኽዎም ኢዶም ሓፍ ዘበሉ ከይህልዉ። ሕራይ ቀጽል ህይወት ሓፍትና። እዚኣሲ ብጀ ናይ ብሓቂ ከስተንትና ከለኹሲ ምስዚ ሕጂ ናይ ግብራዊ ጎይታና የሱስ ክርስቶስ ሲ ብግብሪ እዩ ርኢና ኩሉ። ዋላ ብትምህርቲ ይኹን እቲ እንዳመሃረስ ብግብሪ ኢና ርኢና እዩ ከምቲ ንምሃሮ ዘለና። ሕጂ ኣብ ኣገልግሎት እዚ ዝሰርሕ ይጋገ እዩ ኩሉ ግዜ። ግን ሕጂ ኣብዚ ዝሪኦ ዘለኹ እቲ ከተገልግል ከለኻስ ኩሉ ግዜ ንመን ከም ተገልግል፣ ናይ ብሓቂ ብልብኻ ብቃል ጥራይ ክትገብር ከም ዘይብልካ፣ ብቃል ጥራይሲ ከም ዘይሰርሕ፣ ክልቲኡ ብሓንሳብ ከም ዝኸይድ። ሕጂ ኣብዚ ኩሉ ግዜ ከምቲ ትብሉና፣ ኣብቲ ናህናስ እንታይ ነስተንትኖ? እዚ ነገር እዚ ሲ ምስቲ ናህናስ ከመይ ጌርና ነብሎ ንምሃረሉ እንድዩ። ሕጂ እቲ ዝሰርሕ ናይ ልቡ ዝሰርሕ ኣሎ፣ እቲ ኣብ ግብሪ የውዕሎ ኣሎ፣ ምስቲ እምነት ሲ ኣብ ግብሪ የውዕሎ ኣሎ። እቲ ስቕ ኢሉ እቲ ቃል ጥራይ ዝገብር ግን ኮፍ ኢሉ ነቲ ዝሰርሕ፣ ከምዚ እንድዩ፣ እዚ ደኣ ከምዚ ዘይገብሮ፣ ከምዚ ተትኸውን ምሓሸ፣ እዚኣ ኣላትና ባና። ብጣዕሚ ኣብቲ ገልግሎት ትሪኦ ኣለኹ። እቲ ገልግሎት ኩሉ እዩ። ኦፍ ኮርስ ኣብዚ እቲ ናይ ሃዋርያት ክምህሩ ከለዉ ናይ ወንጌል ክኸውን ይኽእል እዩ፣ ዋላ ናይ ካልእ ኣገልግሎት እውን ክኸውን ይኽእል እዩ። ኩሉ ኣገልግሎት እዩ፣ ንኣምላኽ እዩ ማለት እየ። ሕጅስ ኣብዚኣ ከለኹምሲ እቲያ ኣገልግሎት ኣብ ቤተክርስትያን ይኹን ኣብ ሃይማኖት ይኹንሲ ከመይ እዩ? ሕጂ እቲ ኮፍ ኢሉ ዘሎ ዘይሰርሕ ብቃል ጥራይ ነቲ ዝሰርሕ ከምዚ እንዲ ከምዚ ክብሎሲ ጽቡቕ ኣይኮነን። እሞ ኣብኣ ንእሽተይ ከምቲ እንታይ እዩ ዝብል ኣብቲ መጽሓፍ ቅዱስ፣ "ሰኣን ትምህርቲ ጠፊኡ ህዝበይ፣ ሰኣን ትምህርቲ ኢና እምበር ናይ ብሓቂ ከብሉ ኢሎም ከነብል ኢልና እውን ኣይመስለንን" ከብሎ ከለኹ ሕጂ። እሞ ከምዚ ክትሪኦ ከለኻሲ ኣብቲ መጽሓፍ ክትሪኦ ከለኻ ግን ብጣዕሚ ዘገርም እዩ። ምስ ተምሃርና ንምሃሮ ኣለና፣ ኣብ ግብሪ ከነውዕሎ ከዓ፣ ብጣዕሚ ነዛ ኣነ እውን ንነብሰይ ክቃለስ እየ ዝፍትን እሞ ኣብቲኣ፣ እቲ ኮፍ ኢሉ ቃል ጥራይ ዝዛረብሲ ብጣዕሚ ነቲ ዝሰርሕ ጉዳይ እሞ ከም ገለ ኢልኩም ኣብ ኣቁርተይ ትምህርቲ ተትውና። እግዚኣብሔር ይመስገን። እቲ ዝሰርሕ ዘሎ፣ ሓንቲ ዓይኒ እያ ዘላቶ። እቲ ህዝቢ ግን ብዙሕ ዓይኒ ዘለዎ ማለት እዩ። ስለዚ፣ ንምንቃፍ ወይ ንምንኣኣስ ዘይኮነስ፣ ብርግጽ ሰብ ጎድሎ እዩ። እቲ ዝሕብር ዘሎ ሰብ ግን ንሓበሬታ፣ እዚኣስ ዘየስተብሃልክላ ከይትኾን፣ እዚኣስ ዘይረኣኸያ ከይትኾን፣ መርጌታ እዚኣስ ከምዚኣ ትኸውን ኣላ፣ ኢሉ ብልኡም ዝኾነ ቃላት ብትሕት ዝበለ መንፈስ ብጣዕሚ እቲ ሓበሬታ ኣገዳሲ እዩ ማለት እዩ። እቲ ትህቦ ነገር ከም ዝተጋገየ ከተፍልጦ፣ ንኽትወቕሶ፣ ንኽትነቕፎ እንተ ደኣ ኮይኑ፣ ንኽትጎድኦ እንተኾይኑ፣ እዚ ጽቡቕ ኣይኮነን ማለት እዩ። ሕጂ እንታይ እዩ? መጀመርያ እቶም ኣብ ኣገልግሎት ንኣቱ፣ ኣብ ውሽጢ ቤተክርስትያን ይኹን፣ ኣብ ደገ ይኹን፣ ኣብ ክሽነ ይኹን፣ ኣብ ፓርኪንግ ይኹን፣ እቶም ናብ ኣገልግሎት ንውፈ፣ መጀመርያ ንጎይታ የሱስ ክርስቶስ ኢና ረኣያ ክንገብሮ ዘለና። ምኽንያቱ ቃል ኣምላኽ እንታይ ኢሉ? ንእግዚኣብሔር ከተገልግል እንተደሊኻሲ ነብስኻ ንመከራ ኣዳልዋ ኢሉ። ሕጂ ሊቀ ነቢያት ሙሴ 40 ዓመት መሪሕዎም ሓንቲ መዓልቲ የቐንየልና ኢሎም ኣይፈልጡን እዮም እቲ ህዝቢ። ጎይታና የሱስ ክርስቶስ እዚ ኩሉ ምዉታን ከተንስእ፣ ለምጻማት ከንጽህ፣ ዕውራት ከንቁሕ፣ ብሓሙሽተ ሕብስቲ 5,000 ክምዝግብ ከሎ ሓንቲ መዓልቲ እውን የቐንየልና ኢሎም ኣይፈልጡን እዮም። ስለዚ ጌጋ ከይንፍጽም እናተጠንቀቕና ጽቡቕ ከለና ንዝመጽእ ነቐፌታ ኹን ምንኣኣስ ኹን ግን ብሓጎስ ክንቅበሎ። እዚ ንበረኸተይ እዩ። እንኳን ኣነስ ጎይታ የሱስ ክርስቶስ እኳ ይነዓቕ ነይሩ፣ እንኳን ኣነስ ጎይታ የሱስ ክርስቶስ እኳ ጽረፍ ነይሩ። ንኣብነት ነታ 17 ዓመት ሰይጣን ኣሲርዋ ዝነበረ ምስ ኣሕወያ ጎይታ የሱስ ክርስቶስ ሲ 18 ዓመት ተደኒሳ ዝነበረት ዋይ ጽቡቕ ርኢና ጽቡቕ ሰሚዕና እንኳዕ ፈወሳ ብሩኽ ሰብ ክብልዎ እናተጸበኻስ ስለምንታይ ብሰንበት ትፍውሳ ብኻልእ መዓልቲ ዘይትፍውሳ ኢሉ እቲ መራሕ ቤት ጸሎት ክጻብኦ ከላ ኢና ንርኢ ማለት እዩ። ስለዚ እቲ ጉድለት ብሸለልትነት ዘይኮነ ብጥንቃቐ ክንዓይ ከለና ጉድለት ተረኺብና ክሕብሩና ከለዉ ኣብዛ ኣገልግሎትና ብፍላይ ከም ናይ ትማሊ ቁሩብ ግዜ ክንወስድ ከለና ብጽሑፍ ይኹን ብቴክስት ይኹን በቶም ኣመሓደርቲ ዘለኹም ይኹን ብዙሕ መልእኽታት እዩ ዝመጽእ ማለት እዩ። ሕጂ እቲ መልእኽታት ክንመጽእ ከሎ ንምንታይ ከምኡ ይብሉኒ ዘይኮነስ ብቐጥታ ተረዲእና ገለ ኣሬንጅመንት ንገብር ማለት እዩ፣ ገለ ምምሕያሽ ንገብር ማለት እዩ። ንኣብነት ትማሊ ኣብ ደገ ሰላም ካልኣይ መደብ ነይርና ማለት እዩ። በተን ነቲ ኣገልግሎት ትመርሓ ዝነበርክን ሰባት ግዜ ከደና ኣሎ፣ እዝን ዝን ስራሕ ከ ኣለና ምስ ተባህለ ግን ኦኬ ግዜ ኣለና፣ እዚ ትኽክል ሓበሬታ ስለ ዝኾነ ነቲ ዝነበረ መደብ ኣብቲ ዝነበሮ ጠጠው ኣቢልናዮ፣ ነቲ ካልኣይ መደብ ከዓ ንኻልኣይ መዓልቲ ተሰጋጊርናዮ ማለት እዩ። ሕጂ እቲ ሓበሬታ እዚ እምበር ይኸውን ኣሎ ዝብል ብጣዕሚ እቲ ተሳትፎ ናይ ህዝቢ ሓቀኛ ዝኾነ ሓበሬታ፣ ብሓልዮት ዝመጽእ ሓበሬታ፣ ልኡም ብዝኾነ ኣዘራርባ፣ ዝሓብተይ ከምዚኣ ደኣ ከይትኾነኪ፣ ኣበይ ቀሺ ከምዚኣ ደኣ ከይትኾነኩም ዝብል ትሑት መንፈስ ብዝኾነ ሓበሬታ ብጣዕሚ ኣገዳሲ እዩ ማለት እዩ። ንሕና ኸዓ እቲ ሓበሬታ ክመጻና ከሎ ናይ ብሓቂ እዚ እውን ካብ እግዚኣብሔር ክኸውን ይኽእል ኢልና ንኹላህና እዩ እቲ ተኣሽሙ ከድልየና ማለት እዩ። ምኽንያቱ ሓደ ግዜ ሲ ቅድሚ ሕጂ እውን ኣልዕልና ኣላ ነርና፣ ሊቀ ነቢያት ሙሴ ዮትሮ ሓሙኡ መጺስ እዚ ትገብሮ ዘለኻ ጽቡቕ ኣይኮነን ምስ በሎሲ፣ ዋ ኣነ ሙሴ እኮ ምስ እግዚኣብሔር ክዘራረብ ዝውዕል ሰብ፣ ካብ እግዚኣብሔር ካብ ደብረ ሲና ካብ እምባ ሲና መምርሒ ተቐቢለ ንህዝበይ ዘገልገልሲ እንታዋ ኢኻ ንስኻ ዝግበር እዚ ኣይትግበር ትብለና ኣይበሎን ንዮትሮ ሓሙኡ ማለት። ነቲ ዮትሮ ዝበሎ ሓሳብ ግን ናብ እግዚኣብሔር ምስ ኣቕረቦ ግን ኣብ ቅድሚ እግዚኣብሔር ቅቡል ኮይኑ ማለት። ነቲ ካህን ኣሮን ዝመጾ ንስኻ ትጽዕር ኣለኻ፣ እዚ ህዝቢ ንዓኻ ክጽበ ኣብዚ ስርሑ ገዲፉ ቀኒን ይብል ኣሎ። ስለዚ ንስኻ ኣገልገልቲ መድብ፣ እቶም ኣገልገልቲ ሓለቓ 10፣ ሓለቓ 50፣ ሓለቓ 100፣ ሓለቓ 1,000 ጌርካ መድቦም። እቶም ዝተመደቡ ሰባት ከዓ ነቲ ጉዳይ ይምርሕዎ። ልዕሊ ዓቕሞም ዝኾነ ናባኻ እንተምፅኦሞ ንዓኻ ከዓ ልዕሊ ዓቕምኻ እንተኾይኑ ናብ እግዚኣብሔር ኣቕርቦ፣ ኣምላኽ ከዓ ክድግፈካ ኢሉ። እዚ ሓሳብ እዚ ካብኡ እዩ ተጀሚሩ። እቲ ናይ ስራሕ ክፍፍል ሓለቓ 10፣ ሓለቓ 50፣ ሓለቓ 1,000፣ ሓለቓ 100 እንዳበለ ኣብ ዓለምና ዝኸይድ ዘሎ ካብ ቃል እግዚኣብሔር ካብ ዮትሮ ካህን ይመጽእ ማለት እዩ። እንታይ እዩ ዝብሎ? ጥራይ ሰብ መድብ ጥራይ ኣይኮነን ዝብሎ፣ ስርዓታትን ሕግግታትን መሃሮም፣ ዝኸዱላ መገድን ዝገብርዎ ግብርን ከዓ ንገሮም። ንስኻ ካብ ኩሉ ህዝቢ ኢሉ ከኣልቲ፣ ካብ ኩሉ ህዝቢ ማለት ካብ ሓደ ዓሌት ካብ ሓደ ወገን ዘይኮነ፣ ካብ ኩሉ ህዝቢ ከኣልቲ ኢልዎም፣ ሞያ ዘለዎም፣ ንእግዚኣብሔር ዝፈርሑ፣ እሙናት፣ ረብሓ ዓመፃ ዝጸልኡ ሰባት ሕረ እዩ ዝብሎ። ስለዚ እግዚኣብሔር ይመስገን ንኹላህና፣ ነቶም ነገልግል ይኹን ነቶም ንግልገል ይኹን፣ ከምዚ ዓይነት ርክብ ከም ቃል እግዚኣብሔር ዝኾነ ሓበሬታ ክንለዋወጥ እቲ ዝሕብር ትሕት ኢሉ ክሕብር ንኽእረም፣ እቲ ጌጋ ጠጠው ንኽብል፣ እቲ ዝሰምዕ ከዓ ብቐንዕና ልቢ ሓቁ እዩ፣ ኣነ ዘይረኣኽዎ ጉዳያት ይርኢ ኣሎ፣ ኣነ ዘይረኣኽዋ ጉዳያት ትርኢ ኢልና በዚ መንፈስ እዚ እንድሕር ርኢናዮ፣ ንርእስኻን ነቶም ዝሰምዑኻን ከተድሕን ኢኻ ኢልዎ ኣሎ ሃዋርያ ቅዱስ ጳውሎስ ንጢሞቴዎስ። እሞ ብጣዕሚ ኣገዳሲ ርእስቲ ህይወት ሓብትና፣ ቃለ ህይወት የስምዓልና። ወይ ኣቦና ብጣዕሚ ቃለ ህይወት የስምዓልና፣ ብጣዕሚ ኣብሪኹምልና። ብሕልፊ እታ ክስታይ ዝበልኩማ፣ እቲ ዝሰርሕ ሓንቲ ዓይኒ እያ ዘላቶ፣ እቲ ኮፍ ዝበለ ግን ብዙሕ ዓይኒ እያ ዘላቶ። እዚኣ ብደንቢ ጌርና ናይ ብሓቂ ኦፍ ኮርስ ኣብ ስራሕ ትጋገ ኢኻ፣ እቲ ኩሉ ጽቡቕ ከዓ ክኸውን የብሉን። ሞር እኳ እቲ ጌጋኻ ክትፈልጥ እዩ ጽቡቕ። ግን ከምዛ ዝበልኩማ እቲ እንድሕር ሓደ ነገር ኣሎ ብጽቡቕ ኣዘራርባ ክስቶ ሓፍተይ እዚኣስ ከምዚኣ ነይራ ተትኸውን ክንብል፣ እዚኣ ብጣዕሚ ጽቡቕ ጌርኩማ ኣለኹም። ኣይ ሆፕ ኣብ ልብና ክትሓድር ንዓ እየ ክስታይ ገይረ እያ። ከምዛ ዝበልኩማ ብሰላም እኮ የድሊ እዩ፣ ጌጋታት ክህልው እዩ። እቲ ጌጋ እዩ ከዓ፣ ጌጋ ክህልው ኣለዎ ምእንትን ክንመሃር። ጽቡቕ ጥራይ፣ ጽቡቕ ጽቡቕ ክበሃል ከዓ ጽቡቕ ኣይኮነን። እሞ እቲያ ዝበልኩማ ሓንቲ ዓይኒ ዝሰርሕ፣ እቲ ዘይኮፍ ኢሉ ዘሎ ከዓ ብዙሕ ዓይኒ ከስተባህሊ ማለት እዩ። ግን ብጽቡቕ ክስታይ ገይሮም ክዛረቡና፣ ክንዘራረብ ነንሕድሕድና ኣምላኽ ይሓግዘና። ብጣዕሚ ጽቡቕ፣ ብጣዕሚ ጽቡቕ። ብዙሕ እግዚኣብሔር መስገና ቤተክርስትያንና ብዝተፈላለየ መገዲ፣ ብቴሌፎን፣ ብቴክስት፣ ብኢሜይል፣ ብኣገልገልቲ፣ ብብዙሕ መገዲ እቲ መልእኽቲ ዝመጽእ። ንሕና ከዓ ነቲ ዝሓትት ሰብ ሓቀኛ ዝኾነ ኣብቲ ናይ ትማሊ ዝነበረ ብዙሕ ሕቶታት ናባይ ዝመጸ ማለት እዩ። ሰዓት 6 ክንኣቱ ኢና ቅዳሴ ኢልኩም ቃል ኣቲኹምልና ነይርኩም። ብርግጽ ኣውደ ዓመት ምዃኑ ገለ ምዃኑ ርዳእና እዩ፣ ግን 6 ክንኣቱ ኢና ኢልኩምና፣ ትማሊ ሎማዓንቲ ግን 7:30 ቅዳሴ ኣቲኹም። ሕጂስ እቲ ዝበልኩሞስ ከተተግብርዎ ጽቡቕ እዩ ገለ ኢሎም። ብትኽክል እዩ፣ ብትኽክል እዩ። ሓንቲ ጉዳይ ስለ ዝነበረት ግን፣ ሓንቲ ጌጋ ስለ ዝነበረት ግን ንሳ ነቲ ጉዳይ ናብ ከምኡ ብፂሓትና። ስለዚ ጉድለትና ክንእመን ኣለና። ክሳብ ከምኡ ገይሮም ክከታተሉ ከለዉ ከዓ ናይ ብሓቂ ክሳብ ክንደይ ነቲ ኣገልግሎት ይከታተልዎ ኣለዉ ከዓኒ፣ ብጣዕሚ እዩ ከምኡ ተክስቲ ክመፃኒ ከሎ ብጣዕሚ እየ እንታይ ሽሙ ክስታይ ዝገብሮ ማለት እዩ። እቲ ኣነ ዝምልሶ ይምልሶ፣ እቲ ኣነ ዘይምልሶ ከዓ ምስ ኣቦታትና እንዳተረዳእና ንምልሶ ማለት እዩ። ስለዚ ከምዚ ዓይነት ይሂን ምሂን ክበሃል ኣገዳሲ እዩ። ከምቲ ኩሉ ግዜ ትብሉና፣ እቶም ዝተመደቡ ሰባት ኣብዚኣ ከፈሉ፣ እዚኣ ኣልዕሉ፣ እዚኣ ግበሩ ክብሉና ከለዉ ከዓኒ ኩላህና ኣገልገልቲ ስለ ዝኾንና ከዓኒ ክንሰምዖም ከዓ ከምቲ ኩሉ ግዜ ዝበሃል ከዓ ክንሰምዖም ኣብ ባርኪ ይኹን ኣብ ኣዳራሽ ይኹን ኣብ ውሽጢ ቤተክርስትያን ይኹን ኣብዚኣ ከፈሉ ክብሉና ከለዉ እቶም ተዓጠቕቲ፣ ምክንያቱ ሰዓት 4 ሰዓት 3:30 ተሲኦም ዝመፁ ዘለዉ ንዓና ከገልግሉ እዮም ማለት እሞ ብጣዕሚ ኣገዳሲ ኣርእስቲ እዩ። ህይወት ሓብትና ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና ኣቦና። ሕራይ ይቕሬታ፣ ተኸታተልትና፣ ምናልባት ኣርእስትና ድሕር ኢልኩም ዝኣተኹም እንተሊኹም፣ እታ ኣርእስትና ናይ ሎሚ ግደ ቤተክርስትያን ኣብ ምዕዛዝ ፍርሓት እግዚኣብሔር እያ ትብል። ስለዚ ፍርሓት እግዚኣብሔር ብመገዲ ቤተክርስትያን ክዓዝዝ እንተኮይኑ ከዓ ቤተክርስትያን ክትገብሮ ዘለዋ እንታይ እዩ? ስለዚ ቀዳማይ ቃላዊ ትምህርቲ፣ ልክዕ ቃል ኣምላኽ ንኩሉ ሰብ ከም ዘለዎ ክባፃሕ ከም ዘለዎ። ካልኣይ ቅድስቲ ቤተክርስትያን ብዛዕባ ጸሎት ኣብ ኣርባዕተ ከፊልናዮ። እቶም ሰበኽቲ ወይ መምህራን ስለ ገዛእ ርእሶም ክጽልዩ ከም ዝግብኦም፣ እቲ ህዝቢ ንዓቶም ክጽልየሎም ከም ዝግብኦም፣ እሳቶም እውን እቲ ህዝቢ ኣእምሮኡ ክኸፍተሉ ቃል እግዚኣብሔር ከም ዘለዎ ንኽርድኦ፣ ስለ እቲ ህዝቢ እውን ስለ መጓሲኦም እውን ክጽልዩ ከም ዝግብኦም፣ እንደገና እቲ ኣገልጋሊ ነቲ ቃል ብቑዕ ክገብሮ ምእንቲ ናብ እግዚኣብሔር ክጽሊ ከም ዘለዎ ርኢና። ብጣዕሚ ኣገዳሲ እዩ። ካልኣይ ትምህርቲ ምድላው፣ መዓልታዊ፣ ሰሙናዊ፣ ወርሓዊ፣ ዓመታዊ ዝብል እዚ ኩሉ ግጻዊ ንምራሓሉ ዘለና ኣብ ሳልሳይ ክፍለ ዘመን ዝተሰርዐ እዩ። ኣብ ነፍሲ ወከፍ ተን ኦሪየንታል ዝበሃላ ሓደ ዓይነት ንባብ፣ ሓደ ዓይነት ወንጌል፣ ሓደ ዓይነት መዝሙር። ስለዚ ቤተክርስትያንና ከዓ በብዕድሚኦም በብደረጃኦም ዝኾነ መምሃሪ ምድላው ይብል ማለት እዩ። እዚ ሕጂ ንጥቀመሉ ዘለና ፍኖተ ህይወት እምነት ኦርቶዶክስ ዝብል ንመጀመርያ ግዜ ዝተዳለወ እዩ። ሕጂ ብኡ ጥራይ ዘይኮነ ከዓኒ በብዕድሚኡ በብደረጅኡ ክዳሎ ከዓ እግዚኣብሔር ይደግፈና። ትምህርቲ ምድላው፣ ቀፂሉ ግብራዊ ትምህርቲ፣ ሰብ ዝዛረቦን ዝምህሮን እንድሕር በፍሉይ ኮይኑ መንፈስ ቅዱስ ይሓብሮን እዩ ኣይፈርን ከዓ። ካብቶም ብኣብነት ብግብሪ ናይ ኣብነት ዝመሃሩና ጎይታ የሱስ ክርስቶስ፣ ሃዋርያ ጳውሎስ ካልኦትን ጠቒሹ ኣሎ። ናይ ሎም ርእስትና እዚ እዩ ነይሩ። ኣብዚ ርእስቲ እዚ ዝኾነ ካብቶም ዝነበርና ዝሰማዕናዮ እዚ ተረዲእና ንብሎ ቁሩብ ደቃይቕ ኣለዋና፣ ወይ ከዓ እዚ ኣይተረዳእንን፣ እዚ ክፍሊ እዚ ተረዳእንን ንብሎ እንተለውን። ኣቦይ መሪጌታ። ኣቤት መምህር ሳራ። በዛ ናይ ሕጂ እንተኣሽሙ ዘበልኩሞ ናይ ሃፍትና ህይወት ህቶ ፅቡቅ መልሲ ሂብኩም ኣለኹም። ግን ሓንሳብ ሓንሳብ ኣብ ግዜ ኣገልግሎት ሲ ኩሉ ሻ ኣሎ እንድዩ እቲ እንተኣሽሙ እቲ ሓሳባት ዘይፀዓዓምሉ እውን እዋን ክህሉ ይኽእል እዩ። ግን ናይ ኣብ ኤፌሶን ቁፅሪ 4 ብቻ፣ ምዕራፍ 4 ካብ 1ን 2ን ከንብባ፣ ምክንያቱም ትምህረና ዓቢ ነገር እያ። እቲ ኩሉ ሻዕ ሲ ኣብ ኣገልግሎት ክንቀርብ ከለና ተነንብባ ፅቡቅ እዩ። ደጊም ከም ፍቁራት ውሉድ ሰዓብቲ፣ no, this is 4፣ 4፣ 5፣ 4 እዩ። እወ። ደጊም ኣነ እሱር ብጎይታ ነቲ ተፀዋዕኩምሉ ፅውዒ ብቑዓት ኮይንኩም ክትመላለሱ ምእደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ነንህድህድኩም ብፍቕሪ እናተፃወርኩም ነቲ ህብረት መንፈስ ብማእሰር ሰላም ጌርኩም ክትህልዎ ተጋደሉ። ከምቲ ብሓንቲ ተስፋ ፅውዒኹም እናተፀዋዕኩም ድማ ሓደ ስጋን ሓደ መንፈስ እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ልዕሊ ኩሉን ብኩሉ ዘበለን ብኩሉ ኣብ ዘሎን ዘሎ ሓደ ኣምላክ ኣቦ ኩሉን ንሱ እዩ። ግናኸ፣ ኦኬ፣ I think ከይደ ብዙሕ መስለኒ። እና ኦኬ፣ ግናኸ ብመስፈር ውህበት ክርስቶስ ንነፍሲ ወከፍ ጸጋ ተዋሂቡ እዩ። ስለዚ ከዓ ንላዕሊ ምስ ደየቡ ምርኮ ማረኸ፣ ንሱ እውን ውህበት ሃበ ይብል። እዚ ደየበ ዝብል ግና ናብቲ ማዕሙቕ ክፍሊ ምድሪ እውን ምውራዱ እንተዘይኮይኑስ እንታይ ማለት እዩ? ከይደ ዶ ካብ ዝግባኣኒ ንላዕሊ? ደሓን፣ ጽቡቕ ኣለኽን፣ ጽቡቕ ኣለኽን። ክሳብ ቁጽሪ 5 ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት ኢሉ። እወ። እተን መልእኽታት ጽቡቕ ገይርክን ተኣሽምር ኢኽን። ነቲ ዝተጸዋዕኩምሉ ጽዋዓ ብቑዓት ኮንኩም ክትመላለሱ ምዕደኩም ኣለኹ ምስ በለ፣ ብትሕትና ዘበለን ብለውሃትን ብህድኣትን ንሓድሕድና ብፍቕሪ እናተጻወርኩም፣ እዚኣ ሕጂ እታ ርእስቲ ምጽውዋር፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ። ማለት ናይ ሓሳብ ፍልልይ፣ ናይ ርድኢት ፍልልይ ስለ ዝመጽእ ብማእሰር ሰላም ጌርኩም ጠሚርኩም ክትሕልዎ ተጋደሉ። ብጣዕሚ ኣገዳሲ መምህር። ቃለ ህይወት የስምዓልና። ኣሜን። ሕራይ ካልኦት? ሓደ ዝሓተቶ ወይ ሓደ ዘስተንተኖ ወይ ሓንቲ ዘስተንተነቶ ንኹላህና ስለ ዝጠቅም፣ ክንጥቀመሉ እቲ ግዜና ጽቡቕ እዩ። ኣቦና ምርጌታ ኩልኹም ቃል ህይወት የስማዓልና። ድንጉይ ለኣቲ ዓንቶይ ኣብያህኒ፣ I don't know for some reason። ድሓር ኣጋጣሚ ናብቲ ዩቱብ ተኸድኩስ ኣለኹም ሽዑ ብሰላርፎን ኣትየ ማለት እዩ። ኦኬ። እታ ትምህርቲ። እንኳዕ ደሓን መጻኺ መኣዛ ቅዱሳን ሓብትና። ኣሜን። እዚ ገልጽዎ ጸናሕኩም ሲ እንታይ ከስተንትን ጸኒሐ ኣብቲ ናይ ኣገልግሎት፣ ኣብ ኣገልግሎት ብዙሕ ግዜ ኣይነስተውዕል ኢና፣ ኩላህና ኢና። ካብ ነፍሰይ ጀሚርካ ከምኡ ነርና ማለት እዩ። እቲ ደገልግል ኣብ ውሽጢ ኮይኑስ ዝደክም ኮይኑ ኣይስማዓካን እዩ። እንታይ ደኣ ኮፍ ኢልካ ተጋቢዝካ ክትወፅእ ኣዕሊልካ ይመስለካ። ደሓር ግን ካብ ሓንቲ ሓፍትና እንታይ ተማሂረ፣ ኣብ ካልእ ስቴት እዩ፣ ካልእ ዓዲ፣ ኣብቲ ግብጃ ክኸውን ከሎስ ምሻሎ እቲ ሰብ ወላ ነታ ዝበልዓላ ዝሰተየላ ከማን ኣልዒሉ ናብ ጋርቤጅ ከእቱ ኣዝዩ የሸግሮ ማለት እዩ። ሕጂ ድሕሪ ክንደይ ግዜ ግን፣ ድሕሪ ብዙሕ ግዜ ሓንቲ በላሕ ሓፍትና ነቲ መደብ ከመይ ክትገብሮ ጀሚራ፣ ኩሉ ሰብ ክሳተፍ ከም ዘለዎ ኣብቲ ጉዳይ ናይ ቤተክርስትያን ክኸውን ከሎ በብግሩፕ በብግሩፕ እንዳሰርዐት ኣመሓዳዲራቶ ማለት እዩ። ሕጂ እታ ከምኡ ትገብር ዝነበረት ሓፍትና ዝሰተየህሉ ዘይተልዕል ነበረት፣ ግን ኣብቲ ስራሕ ምስ ተዋፈረት እንታይ ክትከውን ጀሚራ? ፊል ክትገብሮ ጀሚራ ማለት እዩ። ብድሕሪኡ እቲ ኣገልግሎት ማዕረ ክንደይ ኣድካሚ ምዃኑ ምስ ተረድኣ፣ ድሕሪ ብዙሕ ግዜ ከዓ እታ ሓንቲ ሓፍትና ትሪኣ ዝነበረት ከምኡ ክትገብር ከላ ተሰሪዓ ብጉልበት በቃ ብሓቂ ብሓቂ ክትሰርሕ ከላ ምስ ረኣየታ ንእግዚኣብሔር ኣመስጊናቶ ማለት እዩ። ሕጂ እንታይ ክብል ደልየ፣ እንታይ ተረዲእካ? ኣብዚ ኩልኩም ክትብልዎ ፀናሕኩም እንታይ ኣስተንቲነሲ፣ ሓደ ሰብ ከይፈተኖ ኣብቲ ቦታ ናይ ሓደ ሰብ ኣድካሚ ዘሎ ኣይስማዓካን እዩ። ስለዚ ኩላህና ክንዋፈር በብመዓልትና እሞ ናይቲ ሰብ ድኻም ከዓ ሽዑኡ ክንፈልጦ። እቲ ዝደክም ዘሎ ንእግዚኣብሔር እንዲ፣ ግን ሰብ ስለ ዝኾንና ኩሉ ግዜ ደኸምቲ ኢና። ሕጂ ብማዕረ ከም ዝብፅሓካ እቲ ጉዳይ እሞ ኢደ ኢደ ኢልካ ከዓ ኩልኻ ነቲ ሓገዝ ክትሳተፍ ከም ዘለካ እዚኣ ከስተንትን ፀኒሐ ማለት እዩ። ንኩላህና ከዓ በብሰዓቱ እግዚኣብሔር ክበፅሓና እግዚኣብሔር ተመስገነ ይኹን። እዚኣ ተረዲኤ እሞ ቃል ህይወት ኣስማዓልና። ዶንጌያቴ። ብጣዕሚ ፅቡቅ፣ እንኳዕ ደሓን መጻኺ መኣዛ ቅዱሳን ሓፍትና። ኣብቲ ናይ ወለድና እንታይ ኢሎም ኣለዉ? ሃዘነ ዘፈተነ ይኣምር ሃዘነ ይብሉ ማለት። እንዳ ዝሓዘኑ ኸይድካ ተፀናንዕ፣ ፅንዓት ይሃብኩም ትብል፣ ኣይትብከያ ኣይትብከዩ ትብል። እንታይ ኢልዎ ኣሎ ግን ነቲ ዝርድኦ ግን ሓዘን ዘሕለፈ ሰብ እዩ ብዛዕባ እቲ ሓዘን ዝርድኦ እዩ። ብዛዕባ ኣዴና ቅድስት ድንግል ማርያም ተማህፀንኩ በስዳንቺ ዘኣግመረ ርእስነ መለኮታዊ እሙነ ሃውፅኒ ድንግል ወናዝዝኒ ፍጡነ በእንተ ድብረ ንግደትች ደብረ ቁስቋም ዘትፀውር ህፃነ ሃዘነ ዘፈተነ ይኣምር ሃዘነ። ካብ ሕፃንነታ ጀሚራ ብስደት ንጎይታና የሱስ ክርስቶስ ክትወልዶ ከላ ኣብ መብልዕ ማል ምስ ወለደቶ ናብ ስደት ኣብቲ ክንዲ ሰብ ዝኾነሉ በቃ ሙሉእ ዕድሚያ ብፃዕርን ብመከራን ብሽግር ስለ ዝሓለፈት ልዕሊ ማንም ሰብ ነቲ ሓዘን ፈቲንክዮ ኢኹሞ፣ ካብ ሓዘን ሰውርና፣ ኣብ ሓዘንና ከዓ ረድኤት ኩንና ናዝዝና ዝብል እዩ። እታ መልእኽቲ ግን እንታይ እያ? ሃዘነ ዘፈተነ ይኣምር ሃዘነ። ብጣዕሚ እታ ሓብቲ እግዚኣብሔር ገሊፅላ፣ ሰብ ከዓ ምስ ተመኮረ እዩ ጠጠው ኢልካ ምግልጋል ክሳብ ክንደይ እሞ ብጣዕሚ እግዚኣብሔር መስገን። ኣብዚ ቤተክርስትያንና እውን ዳርጋ ከምኡ ኩሉ እኳ እንተዘይተባህለ ዳርጋ ከምኡ እዩ ኮይኑ ይስማዓኒ። ምክንያቱ እቶም ኣብ ፓርኪንግ ዝነበሩ ኣብ ዝመፅእ ዘሎ ሰንበት ኣብ ውሽጢ ቤተክርስትያን፣ እቶም ኣብ ውሽጢ ዝነበሩ ከምዚ ዓይነት ለውጢ ክግበር ከሎስ ብጣዕሚ ኣገዳሲ እዩ እሞ ቃለ ህይወት የስማዓልና መኣዛ ቅዱሳን ሓብትና። ኣሜን፣ ኣሜን። ሕራይ ካልኦት ወይ እዚ ነስተንቲና ንብሎ ወይ እውን እዚ ተረዳእኒ ንብሎ እንተሎ። ሕቶ ኣላትኒ ቦና ካልእ ሰብ ተዘየለ። ሕራይ ህይወት ሓብትና። እታ ሕቶይሲ ኣብታ ሃዋርያ ጳውሎስ ኮይናስ ኣብ ናምበር 4 ኣብኣሲ ክተብርሁለይ ደልየ ዘለኹሲ ኣብቲኣ እንታይ ይብላ ኣሎ? ሃዋርያ ቅዱስ ጳውሎስ ብቃልን ብግብርን ክገብሮ ብዛዕባ ዘይከኣል ነገር ንምዝራብ ድፍረት ኣይነበሮን። ድፍረት ኣሎንታዊ፣ ትብዓት ግን ኣወንታዊ ባህሪ ምዃኑ ኣይንዘንግዕ። ዘይገብርዎ ዝምህሩ ወይ እውን ዝመሃርዎ ዘይገብሩ ሰባት ደፋራት ደረቀኛታት እዮም። እቶም ቃሎም ግብሮምን ዝተዓረቐ ዝተሰነየ ሰባት ግን እቲ ፍረ መንፈስ ቅዱስ ዘለዎ፣ እወ፣ እቲኦም ናይ ብሓቂ ዓቕሊ ዘለዎም ፍረ መንፈስ ቅዱስ ስለ ዘለዎም። ንምንታይ ኣብዚኣ ግን ደፋራት ደረቀኛታት ተባሂላ ዘላ? ከም ብኸመይ ንሕና ክነብላ ንኽእል? ኣይኖ ተረዲኣትንላ፣ ግን ንኩላህና ክስታ ክገብራ ደልየ። እታ ደፋራት ደረቀኛታት ሲ ዘይገብርዎ ዝገብሩ፣ ዘይመሃርዎም ዝምህሩ እዮም፣ ንዓታቶም እዮም ከምኡ ዝብሎም ዘሎ እሞ ብኸመይ ከም ሕጂ እንታይ እዩ እቲ ደፋራት ደረቀኛታት እዮም ዝብል ዘሎ? ንኣብነት ኣብ ጽልኢ ሃሊኻ ተፋቐሩ ኢልካ እንድሕር ነቲ ህዝቢ ክትሰብኮ ኾንካ ካብቲ ህዝቢ ዝስወር ከላ እዚ ምስ ሰበይቱ ዘይተፋቐረ፣ ምስ ሓዉ፣ ምስ ኣሕዋቱ፣ ምስ ጎረቤቱ ዘይተፋቐረ እንታይ ይብለና ኣሎ ኢሉ ኣብቲ ውሽጢ ልቢ ሰብ እውን ቦታ ኣይትረክብን ኢኻ። ስለዚ ጎይታ የሱስ ክርስቶስ ዘይገበሮ ኣብቲ ስም የሱስ ክርስቶስ ዝኸዶ ነገር ምግባር፣ ዘይተፈቕደ ምግባር፣ ነቲ ዘይገብሮ ምግባር፣ እዚ ካባይ ኣርሕቆ። ምኽንያቱ እንታይ እዩ ዝብል ሃዋርያ ቅዱስ ጳውሎስ? ናብተን ጥቕስታት እንድሕር ኣቲና፣ ንኻልኦት እንዳሰበኽኩ ንርእሰይ ድርቡይ ከይከውን ምእንቲ ንስጋይ የስቅዮን የግዝኦን ኣለኹ ይብል ኣብ ቀዳማይ ቆሮንቶስ ምዕራፍ 7፣ ምዕራፍ 9 ቁጽሪ 26። ንኻልኦት እንዳሰበኽኩ ንርእሰይ ድርቡይ ምእንቲ ከይከውን ንስጋይ፣ ይቕሬታ፣ ቁጽሪ 27 እያ ቀዳማይ ቆሮንቶስ። ስለዚ ንሕና ዘይገበርናዮ ዘይንገብሮ፣ ኣብ ጽልኢ ኮይንና ተፋቕሩ እንድሕር ንብል ኮይንና፣ ኣብ ትዕቢት ኮለና ትሑታት ኩኑ እንድሕር ንብል ኮይንና፣ ኣብ ዓመፅ ኮለና ኣይተዓምፁ ኢልና እንድሕር ንዛረብ ኮይንና፣ እዚ ኣብ ቅድሚ እግዚኣብሔር ይኹን ኣብ ቅድሚ ሰብ መርገምን ሕስራንን ዘውርድ ስለ ዝኾነ፣ ሓደ ደፋር ሰብ እዩ ሕሊንኡ ደፊኑ ከምኡ ዝብል እምበር፣ እቲ ሕሊና ዝደፈነ ዋ መጀመርያ ኣነ ክገብሮ ኣለኒ እዩ ክብል ዘለዎ። ስለዚ ከዓ ደፋራትን ደረቐኛታትን እዮም ኢልዎም ዘሎ ማለት እዩ። ተመሊሻ ክትከውን ተስፋ ገብር ህይወት ሓብትና። እሺ፣ ቦና እያ ተበሪሃትለይ ኣላ። ቴንክ ዩ። ቃለ ህይወት የስማዓልና። ኣራይ ንኹላህና ቃለ ህይወት የስማዓልና። ስለ ቃላቱ እግዚኣብሔር ዝተመስገነ ይኹን። ግዜና ይቐርብ ኣሎ እሞ ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ራእይ ኣቦና፣ ቃለ ህይወት ተስማዓልና። ዘመን ኣገልግሎትኩም ባረኽ። ኩልኹም ከመይ ውዒልኩም፣ ከመይ ኣምሲኹም? መዝሙር ዘመርኪ ሓፍትና ትምኒት፣ ከምኡውን ኩልኹን ካብዚ ክንምሃሮ ዘምሰና ተረዳእና፣ ዘስተንተንናዮ፣ ዝፈለጥናዮ ሓሳብና ክንህብ፣ ነታ መዝሙር እውን ቤተክርስቲ ይኹን ኣብዚ ዘለና ይኹን ብምዕራፋት ጌርና ሓሳብና ክንህብ ዝጸናሕና፣ እግዚኣብሔር ንኹልኹም ዘመን ኣገልግሎትኩም ይባርኽ። ኣሜን። ህይወት ይስምዐና። ኣቦና መጀመርያ እታ ናይ ሎሚ ጸሎት ኢሎም እዮም ጀሚሮማ። ብድሕሪኡ ትምህርቲ ምድላው፣ ግብራዊ ትምህርቲ ድማ ኢሎም። ጸሎት ተዘየልዩ ሓንቲ ነገር ክትገብር ኣይትኽእልን ኢኻ። ኣብ ወንጌል ዮሃንስ ምዕራፍ 15 ቁጽሪ 15 ጎይታ እንታይ ኢሉ? "ብዘይ ብኣይ ሓንቲ ነገር እኳ ከተስልጡ ኣይትኽእሉን ኢኹም" ኢሉ። ሕጂ ብዘይ ጸሎት ሰሪሕኻ ዓወት የለን። ብዘይ ጸሎት ጎይኻ ምቕዳም የለን። ብዘይ ጸሎት ተዛሪብካ ምስማዕ የለን። ብዘይ ጸሎት ድማ ዘሪእኻ ምፍራይ የለን። ብዘይ ጸሎት እውን ሓሳብ ልብኻ ምፍጻም ወይ ድማ ኣብ ትደልዮ ምብጻሕ የለን። ንዝኾነ ነገር ብዘይ ብኣይ ሓንቲ እኳ ኣይተስልጡን ኢኹም ክብል ከሎ ጎይታ፣ ብጸሎት ናብ ጎይታ ቅድሚ ዝኾነ ይኹን ምጅማርና ክንቀርብ ከለና፣ መጀመርያ እንታይ ኢና ንርኢ ዘለና ማለት እዩ? ትሕትና ኢና ንርኢ ዘለና ማለት እዩ። ነቲ ንገብሮ፣ ነቲ ንሓስቦ፣ ነቲ ክንበፅሖ ንደሊ፣ እኹለ እንድየ፣ እፈልጦ እንድየ፣ እገብሮ እንድየ ኢልና ምስ እግዚኣብሔር ከይተዛረብና፣ እንተ ደኣ ብጸሎት ከይነቕሕና ተገርናዮ ድፍረት እዩ ማለት እዩ። ጸሎት ግን ፍቓድ ምሕታት ማለት እዩ። ካብ ኣምላኽ ሓይሊ ወይ ድማ ረድኤት ምቕባል ማለት እዩ። ብዘይ ብኣይ ሓንቲ ነገር እኳ ከተስልጡ ኣይትኽእሉን ኢኹም። ብዘይ ጸሎት ትምህርቲ እንተዳለና ቃላት ክንእክብ ንኽእል ኢና፣ ጥቕስታት ክንድርድር ንኽእል ኢና። ግን እቲ ጥቕሲ ንዓኻን ንሰማዕትኻን፣ ንዓኻን ነተን ትምህሮም ዘለኻን ዘይልውጥ፣ ዘየዕሪ፣ መገድኻ ድማ ዘየቕንዕ እንድሕር ኮይኑ ዋላ ሓደ ጥቕሚ የብሉን ማለት እዩ። ሕጂ እቲ ንዳለዎ ትምህርቲ ግብራዊ ትምህርቲ ምእንቲ ክኸውን ነቲ ንዛረቦ ተላይ ብግብሪ ምእንቲ ከነሰንዮ ኣብዚ ኩሉ እንታይ እዩ ዘድልየና? ጸሎት የድልየና። ተዛራቢ ጥራሕ ደይኮንኩስ ነቲ ዝዛረብ ክገብሮ፣ መሃሪ ዘይኮንኩ ጥራሕሲ ነቲ ዝምህሮ ድማ ኣነ እውን ክገብሮ ሓግዘኒ ኢልና ኣብ ኩሉ ጸሎት ክንገብር ይግባኣና። ምኽንያቱ ጸሎት እንታይ እዩ እንተ ደኣ ኢልና ሓይሊ እዩ። እሞ መኽፈቲ ዝኾነ ነገርና እንታይ ክኸውን ዘለዎ? ጸሎት እዩ ክኸውን ዘለዎ። ጸሎት እንተ ደኣ ኣዘውቲርና ድማ ከምቲ ዝበልናዮ ተሰሪሕና ንዕወት፣ ተጎይና ንቕድም፣ ተዘሪእና ነፍሪ፣ እሞ ሃዋርያ ጳውሎስ ናብ ፊልጲ መልእኽቱ ምዕራፍ 4 ቁጽሪ 13 እንታይ ኢሉ? በቲ ሓይሊ ዝህበኒ ብክርስቶስ ንኹሉ እኽእሎ ኣለኹ ኢሉ። በቲ ሓይሊ ዝህበኒ ብክርስቶስ ንኹሉ እኽእሎ ኣለኹ። ንኹሉ ዘኽእል ሓይሊ ካብ ጎይታናን ኣምላኽናን መድሓንናን ኢየሱስ ክርስቶስ ክንቅበል ግን እንታይ ክንገብር ግባኣና? ብጸሎት ክንነቅሕ ግባኣና። ክንሓቶ ይግባኣና። ጸሎት እንተ ደኣ ገርና ሓይሊ ንረክብ፣ ኣይንደክምን። ክንገብሮ ዝግባኣና ድማ ንገብር። እሞ ናይ ብሓቂ ምስቲ ኣገልግሎት ይኹን፣ ምስቲ ትምህርቲ ምድላው ይኹን፣ ምስቲ ግብራዊ ትምህርቲ ይኹን፣ ኣብ ኩለን ጸሎት እያ ከተድልየና። እሞ ንጸሎት ንቑሓት ክንከውን እግዚኣብሔር ንኹልና ይሓግዘና። ንኣገልገልቲ ጸሎት ከም ዘድልዮም፣ ንተገልጋሊ ጸሎት ከም ዘድልዮ እዩ እቲ ክንመሃሮ ዘምሰና። እሞ ብዘይ ጸሎት፣ ብዘይ ኣምላኽና ሓንቲ ነገር ከነስልጥ ኣይንኽእልን ኢና። ንእግዚኣብሔር ከስልጠልና፣ እግዚኣብሔር ዓወት ክህበና ድማ እታ ምስ እግዚኣብሔር መራኸቢና መገዲ እታ ቻናል ድማ እንታይ እያ እንተ ደኣ ኢልና ጸሎት እያ። እሞ ኩልና ንዓብዪ ይኹን ንንእሽተይ፣ ንብዙሕ ይኹን ንውሑድ፣ ንቐረባ ይኹን ንርሑቕ ዘሎ ኩሉ ነገር ክንደሊ፣ ክንጅምሮ፣ ክንገብሮ ክንሓስብ ከለና መጀመርያ ኣፍና ብጸሎት ክኸፍት ንኹልና እግዚኣብሔር ይሓግዘና፣ እግዚኣብሔር ድማ ይርድኣና። ኩነታትና ኩሉ ንደልዮ ኩሉ ብጸሎት እንድሕር ጀሚርና ናይ ትሕትና መግለጺ እዩ። ይኽእሎ እየ ዘይኮነስ ናብቲ ዝኽእል ኣምላኽ ትሕት ኢልካ ፍቓድ ትሓትት ኣለኻ ማለት እዩ። እሞ ብኸምዚ ክንነብር ድማ እግዚኣብሔር ንኹልና ይርድኣና። ስለ ኩሉ እግዚኣብሔር ምስጋና ይብጽሓዮ። ጀሚሩ ዘፈጸመና ኣምላኽና ክብርን ምስጋናን ንዑ ይኹን። እሞ መደብና ብጸሎት ክንዓጹ። ስለ ኩሉ እግዚኣብሔር ኣገልግሎትኩም ይባርኽ። ምእንቲ ሰላም ዝጽሎ ጸሎት። ከም ብሓድሽ ኩሉን ዝኽእል እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኩሉ እትሕ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ምኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዳ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ንኽንጅምር ዘነቓቓሕኻና፣ ጀሚርና ክንፍጽም ዘይተፈለኻና፣ እንጅምረሉ ሰዓትን እንፍጽመሉ ሰዓትን ስለ ዝሃብካና ተመስገን። ኩሉ ዝተምሃርናዮ ድማ ምስ ህይወትና ተዋሂዱ መገድና ዝልውጥ፣ ብመንፈስ ዘዕቢ፣ ናብ ሰማይ ኣጠሚቱ ድማ ኣብ ማሕበር ቅዱሳን ኣብ ሰማያዊ ጉባኤ ዘሳትፍ ግበረልና። ቃልካ ክንፈልጥ ኢልና ጥራሕ ደይኮናስ፣ ቃልካ ፈሊጥና ግብሪ ክንፈልጥ፣ ንዓኻ ክንፈልጥ ንስኻ ሓግዘና። ሎሚ ብዓለምና ዋሕዲ ቃል ኣይኮነን ሸጊርና ዘሎ። ዋሕዲ ነቲ ንገብሮ፣ ነቲ ንፈልጦ ምግባር፣ ከምቲ ንፈልጦ ምንባር፣ ከምቲ ንፈልጦ ምምልላስ እዩ ከቢድና ዘሎ እሞ፣ ኩሉ ነገርና ምሳኻ፣ ካባኻ ፍቓድ ትሕት ኢልና ብጸሎት ክንጅምሮ እሞ፣ ኩሉ ግብርና ድማ ኣርኣያ ኣብነት ዘለዎ ክኸውን ንስኻ ሓግዘና። ቃልካ እናጠቐስና ንዓኻ ነጽርፍ ከይንኸውን ኣምላኽና ንስኻ መሓረና። ከምዚ መንፈሳዊ ጉባኤ እዚ ዘይረኸቡ ድማ እግዚኣብሔር ኣምላኽና መምህራን ሂብካ፣ እዚ ዕድል እዚ ንዓና ሂብካና ዘለኻ ክትቦም ንልምነካ። ንዝሃብካና ድማ ተጠቀምቲ ግበረና። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። እቲ ኩሉ ከምቲ ዝሓሰብናዮን ከምቲ ዝደለናዮን ጀሚርና ክንፍጽም ንግደትና ስለ ዝገበርካልና ድማ ክብርን ምስጋናን ንዓኻ ይኹን። ንግደት ኢየሩሳሌም ግበረልና። እቶም ኩሎም ኣገልጊሎም እናብ ዓዶም ዝኸዱ ኣቦታት፣ ኣዴታት፣ ደቅና ኩሎም ብሰላም ስለ ዘእተኻዮም ነመስግነካ። ኣብዚ ድማ ነዚ በዓል ክጽብቕ፣ ክምዕርግ፣ ክብርኻ ክግለጸሉ፣ ህዝብኻ ድማ ክሕጎሰሉ ዝገበራ ዝገበሩ ኣቦታት፣ ኣዴታት፣ ኣሕዋት፣ ኣሓት ገንዘቦም፣ ብግዚኦም፣ ብጉልበቶም፣ ብሓሳቦም፣ ብምኽሮም፣ ብጸሎቶም ንኩሎም ድማ ኣብ ዓንዲ ወርቅኻ ጸሓፈሎም። ኩሉ እንገብሮ ናብ ሰማያት ጠሚቱ መወዳእታና ዘጸብቕ ግበረልና። ሓሚሞም ብጸሎት ዘክሩና ዝበሉና ንሕማሞም ፈውስ። ኣስማቶም ትፈልጦም ኢኻ እሞ ኣብ ዘዘለውዎ ስቓዮም ኣቕልል፣ ስባሮም ጸግን፣ ሓዘን ዘለዉ ደብሶም፣ ጠምዮም ጸሚኦም ዘለዉ ንስዓዮም፣ ብውሉዶም፣ ብስራሕ፣ ብናብራ፣ ዝተፈላለየ ነገር ተጨኒቖም ዘለዉ ድማ ንስኻ ዘይትፈልጦ ነገር የለን እሞ ውሽጥና ንዓኻ ግሉጽ እዩ። ንዓና ናይ ሰብ ውሽጢ ሕቡእ እዩ። ናህና ውሽጢ ድማ ንሰባት ሕቡእ እዩ። ንዓኻ ግና ኩሉ ግሉጽ እዩ እሞ ኩሉ ናይ ውሽጥና ፈሊጥካ ድማ ኣቕንዓልና። እሱራት ፍትሓልና። ዝወለድናዮም ባሪኽካ ቀዲስካ ናትካ ጌርካ ኣዕብየልና። ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ደሓን ምለሰልና። ዝያዳ ኩሉ ድማ ዝሃብካና ዕድመ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ ንስኻ ርድኣና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። እዚ ኣብ ሃገር ሱዳን ተወሊዑ ዘሎ ውግእን ወረ ውግእን ድማ ንስኻ ኣቑርር። ሱዳን ዓዲ ሱዳናውያን ጥራሕ ዘይኮነ ዓዲ ኩሉ እዩ እሞ እግዚኣብሔር ኣምላኽና ሰላም ኣውርድ። ምሕረትካ ለኣኽ። ነቶም ኣብ ስልጣን ዘለዉ እግዚኣብሔር ኣምላኽና ንስልጣኖም ክብሉ ብደም ደቂ ሰባት ዝሕጸቡ ዘለዉ ናብ ሰላም፣ ናብ ዘተ፣ ናብ ዕርቂ ክመጹ ልቦም ተንክፍ። ሕልናኦም ተቋጻጸር። ኣብ ውሽጦም ንስኻ ንገስ። ኢድ መላእኽትኻ ሓልወና። ሰላም ኣውዒልካና ኢኻ ነመስግነካ። ሰላም ከተሕድረና ድማ ንምዕቆበካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ በልኪ። ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥበበ ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ጽልዋን ሰማያት። እግዚኦ መሐረነ ክርስቶስ ትመልእ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ዝመጽእ ድማ ሓልወና ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልእ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ንኩልኹም ድማ እግዚኣብሔር ዘመን ኣገልግሎትኩም ይባረኽ። ክሳዕ ሕጂ ምሳና ዘሎ ኣምላኽና ነመስግኖ። ተረፈ ህይወትና ድማ ከይፍለየና ንምዕቆቦ፣ ነቲ ዝሃበና ተረፈ ግዜ ድማ ናቱ ክንኮነሉ እግዚኣብሔር ይርዳኣና። ብሩኽ ለይቲ። ኣሜን። ቃለ ህይወት የስምዓልና ኣቦታትና። ደሓን ሕደሩ ኩልኹም። ኣሜን። ብሩኽ ለይቲ። ኣሜን። ቃለ ህይወት፣ ቃለ ህይወት የስምዓልና ኣቦና። ተጸለየ ጸሎት፣ ተማህለለ ምህላላ ኣብ ቅድሚ እግዚኣብሔር ቀሪቡ መዓት ዘቑርር ምሕረት ዘውርድ ይግበረልና። ኩልኹም ህዝበ እግዚኣብሔር ግዜኹም ኣወሃሂድኩም ነቲ ቅድስት ቤተ ክርስቲያን ትህቦ ኣገልግሎት ብጥብኣትን ብኣንቃድዎን ክትከታተልዎ ዘምሰኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ቅዱስ ፍቓዱ ኮይኑ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ዝፈቐደልና፣ እቲ ዝመጽእ ጉባኤ ኸኣ ረድኤቱ ጸግኡ ኣዕዚዙ ብደሓነ ሰላም ንበረኸት ነዚ ቅዱስ ጉባኤ ክንሳተፎ ናይ እግዚኣብሔር ቅዱስ ፍቓድ ይኹነልና። ብሰላም ሕደሩ፣ ብሰላም ከኣ ይራኽበና። ኣሜን። ቃል ህይወት የስምዓልና ኣቦና፣ ኩልኹም ደሓን ሕደሩ። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ብዙሕ ተማሂርና፣ ቃለ ህይወት የስምዓልና። ኣሜን። ቃል ህይወት የስምዐልና ኣቦና፣ ብሩኽ ለይቲ። ኣሜን፣ ኣሜን።